وسمايات تنبر أبونا اسمك يقدس منقصتها تمس فاد كانت أب سماي كم دمام دريبون قالت مقبنا على ما هبنا نحن نزود بدلهم كم زحدقنا لهم بدلنا نحسن عندكم كفاد احنا ننبر فتنا يتيتون يسن حيدن كبر النزل عدمنا تكايم مؤمن وزت يا مريم بناي قدس جبريل ملا سلامت سلام لك كل خو إحنا غدن قلخ سجاهون دنقلي خي أدي جابير سواد بيتا سراوي سلام لكل سغيكاو أن السبرغتي خفرا كرس خمرغي ومن تتسقى جابير مساخي وفست دس والكي أتياتنا سرين نفتود يسوس كريستوس من تامل حرات لمن لنا مين فتاوي سري جينا ملاك المدانيس كريستوس كانيكا كان سريات يدم ساتيا بس ولدو بركشاتي برهان أنتم عوية كانت وعيدية كانت وران ساير بسنة بسمكم كن فتان من سحن يرسين كلان سمعت زيو مهار نكرسوس مال عصر تغلته زيو مهار نكسوس دي مهار نكسوس دي مهار نكسوس زيو مهار نكسوس دي مهار نكسوس دي مهار نكسوس زيو مهار نكسوس دي مهار نكسوس دي مهار نكسوس زيو مهار نكسوس دي مهار نكسوس دي مهار نكسوس كمان بنت اجزيتنا مريم مهار نكرسوس مال عصر تغلته بنت اجزيتنا نكسوس بنت اجزيتنا نكسوس بنت اجزيتنا مريم نكسوس بنت اجزيتنا مريم نكسوس بنت اجزيتنا نكسوس بنت اجزيتنا مريم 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 مهار نكرسوس إذا سعد يا من وارسقا قويتنا إيس كرسوس مقبرن فصمتا ساعات معلتن إياه كم وندك أسام سال موصل زبوني كم موداتا كذي أدمي سبت غصار أي مسكانا صولوت سناي نجار زقبرن أي مسكانا صولوت سناي نجار نجبرن المقرب هذه زيابي ربون قويتنا نملكنا مدحنا إيس كرسوس نمسكن لنا صورنا رديناني اللي قلنا نقرب إن أنت قبل إن أنت ما قبلنا نصنعنا سعادة سعد يونا بسحنا يعجون بزا قد السعلة زيام بكل زمن وطنان وفصم سلام كحلونا كل جابير أملخنا نلمنا لنا أبويتنا جابير كل التحزاب بنقويتنا أملخنا مدحنا يس كرسوس لا كل قبرين أنت كل قبرين أو اشتغل قبرين نمسكنك كالنا سلا سور كنا ندر داخلنا ندخل خلنا نبقاهم سلا زقرب كنا نتقبل كنا سلا زعوب كنا نزد مع كنا سعد يوم سلا زبت خلنا نمسكنك وقويتا يقرب لنا وما بكر سب سلا زل منك كم حرت كون دللنا إذا قد السؤال ديان كل زمن يوت أخاف مفرح فسكم سلامكم بتسمع بنا كل غناتن كل مكران حبوا نقول زغنا كل كبر سيطانا مخرجوا في السوات من العل سلان وقويتا كبير كاب كل حزب خاون رح كاب زريا أبزل زلنا يبتاون رح زتعمل زحشن عزلنا تمنى نكرويتن كل عائلة سلام كرجس السلطان ذهب كنا نسخهم كاب كل غفاء دحننا وعلى هالنمبرنا فتنا يتأتونا على ود خاوتنا ملخنا مدحنا يسكر سوس انت فقر سبيل بزقور محرات نكرتان شغا معرم حوم زغنا منفس قدسن بس كان صنعتم بوز لك لمن كل ساعة نزل عالم أمين نين السحاب مزمور 50 عدن وأملاك كم سالخة محرن كم تعبير رهاق أبس أي دمسس كأبسا يصدق حسبني أو حتى أتوين أترين أنا أبسا يفلت ألقمو حتى أتي كل جزيب كد مأيو بزربا خاص صادق فردخان جوان كاتر كبسي أنا أخاطر بدلكو أو كني خاكي جبركو نور أبسا تولدكو نك أب حتى أتنستني نحن حق أوش تغطي اليوم أبحوون بمهرني أنت تصرف سمع الزات بيني خبرتك صعود سبني تنزغت كتكين عصم تحقوسات حتى أنا حقوسنا اسمعني كذا هذا حتى يتيكو بلو نبزل أبساون دمسسو وأملاح طوري اللي بفتر اللي صنع منفس كاوش تحدث كابقت كاي دربيني قدس منفس كاونا يتقدفني أقوس مدحان كامل سلي فقادن يعمل نفسون دقفني أقد خان منفرس ربي حتى أنا وقاهم لسيم وأملاح مدحاني كعودة من دقفني تسانين سلك حقل الكتب لولو يا ويثي عفاي مسقانا خنقرس خنا فريكفت مسوات بهب لكاني تزي كون اسم غرب كل كانيري مسوات مرارك بغوني غمو مسوات أملاح سور منفسيو وأملاح نسورون كنت نبايت ونقونيخا نتسيم تسقخا سناي قبر الله مكاتات إيرسالي من دو شو موسوات صدقي زحر مسوات بمدو مسوات باكو لكايو شو عم مسوي إغارح وقرب الكايم هاليلويا صلت كزيد كارتن كرسون قسين أملاحين مسكان أقرب له حتى يعطيك حد قال لك إلمنو الهوات
ቃለ ሕይወት ይስማዕልና። አቦና በመልአከ ሰላም መዝሙር ዳዊት 130 ሓብትና መምህር ትምኒት መዝሙር ዳዊት 131 ሓውና ያዕቆብ መዝሙር ዳዊት 132 ኣዴና ኤልሳቤጥ መዝሙር ዳዊት 133 ሓውና ዶክተር ጽጋብ 137 134 ኣነ ኸብጽሐ ሓብትና ብርህት መዝሙር ዳዊት 138 ኣቦና በመልአከ ሰላም መዝሙር ዳዊት 141 ሓብትና መምህር ትንቢት መዝሙር ዳዊት 142 ሓውና ያዕቆብ መዝሙር ዳዊት 146 ሓውና ዶክተር ጽጋብ መዝሙር ዳዊት 147 ሓብትና ብርህት መዝሙር ዳዊት 148 ዓዊል ከተብ ጽሕልና ኢኺ اوكي تمام صح. እግዚአብሔር ይመስገን። ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኹም ሰራዊቱ አመስግንዎ ኣተን ፀሓይን ወርሕን አመስግንኦ ኣቶም ብሩሃት ከዋኽብቲ አመስግንዎ ኣቶም ናይ ሰማየ ሰማያት ኣብ ልዕሊ ማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቕሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቶም ገበላት ባሕርን መዓሙቁን ኩልኹም ኣቶም ሓውን በረድን ኣስሓይታን ግመን ቃሉ እተስልጥ በቡላን ኣቶም ኣኽራንን ጎረቤትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረይቲ ምድርን ኣጉባዝን ጎራዙትን ዓበይትን ምስናእሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ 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 ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እነሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርህ ንጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ እቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤተ መቅደስ መጽ ወለድነት ኢየሱስ ሕፃን ከም ስርዓት ክገብሩሉ ምሳተው ስምዖን ድማ ኣብ ኢዱ ሓቆፎ ንኣምላኹም ከም እናበለ ባረኾ ኦ ጎይታይ ነቶም ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንታይ ካብ ረኣያስ ሕጂ ከም ዘረባኻን ባሪኻ ብሰላም ተፋን ወኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሰይራ ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን አሜን። ቃለ ሕይወት የስማዓልና። ኣዴና ኤልሳቤጥ ክፍልታት ጸሎት እንሆ ቅድሚ ትቁንዕ ፈራደ ክቐውም ተዳልየ ኣለኹ። እሺ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ቁርብ እንዶ ኣፅብብ ኣብሉለይ ሄሎ أسمع على الدنيا سمعكنا እሞ እንታይ ሽሙ እንዲ ኮይኑ ገፊሑ ነዊሕ ኮይኑ ስኒ
كمالالس على نخبلو حرة هراي كابت قرب موضوع انت تدقوت بونيرو الجهة حجي حيشوه وقويتاي بزالي تأذيانا عامو سنحنا الدنيا هو إنه بتقنع فرادة قوم تدالي الله انه عبتي قنع فرادي كقوم تدالي الله اتي اب وي مقاقاي زحالف عدمي نحنانين نفردن بقوع سلازخوني ببزحي ኃጢአተይ የርዕድ እንቅጥቃጥን ኣለኹ ግን ከነሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ተኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ أدحنني النابلكي تمحتني سبحان الله وولد ومنفس قدوس هذا أملاك آمين لأن قرب أطلب بابلون متى إن ده صحاب كنا إن ده خد كنا ملص كذا بتسأنيه هراي دينا يخفتني بزدق على هو تسمع لنا على هو تسمع لنا عبتنا ممهر تمني موال سب زي ودا إيش كمان سيبهم እግዚአብሔር ይመስገን موعد سب زي ودا إذا عالم زخانزل عالم زنبر انت زخونسي نفسي نتشوف زخونا مهنيات محلو كنيرو ግን ከእትጽዩ ዝኾነ ተግባር ክን እትሕማቕ እከይክን ኣብ ቅድሚ ተሓቀኛ ምዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኻ ከለኺ እንታይ እትትህልዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ ስንብድ ነቲ ዘለኣለማዊ ፍርድኻ እምብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ እናወቃዕኩ ኦ ኣምላኽ ኣነ ገበነኛ እሞ የቕረበለለይ ይብላ ኣለኹ ይእዜኒ ወዘልፈኒ ወለዓለም ዓለም ኣሜን አሜን ቃለ ሕይወት ይስማዕልና አቦና ያዕቆብ ኦ ንጽሕት ድንግል ميت يا زلا ممهر تمنيت أبونا يعقوب الله ودي الله أبونا الري شي ونسخ ونسخت دنجل نبار يا أخي تقول تفصل على الرديات كزرقحي نتي أبحلنا كم معبر الجماعة الكفو حساباتي كبير حقيو نتحممت نفسي بخانت النت أزيو هلواتات في والمو نبصلوتن من قحنا بقسيا مغنيات نسخي خاليتن محرادة لمن عليت الدنخي عدمج هوتين قسين أملاخين قويتا يسوس كريستوس تسفايخي كبرتي هاولنا بونا أمين قال هيوت يسمع لنا حاونا دكتور صقاب وقويتا بزالي تزيانا عمه حاونا دكتور صقاب حراي حبتنا ملو وقويتا بزالي تزيانا عمه كما يوعلكم እግዚአብሔር ይመስገን وقويتا بزالي تزيانا عمه زي حتيات كنحدر حلونا وأملاخ أبوتاتنا نصابر وخيخا برختك أزيزو بزحيو قدس مكاون نزل عالم كبر زمال أيو آمين وقويتا خنت باخا توكلنا يزلنا محردك خوب وتخونا لنا يعني تخلون عخا يتبع الله نسخا أبوانو مقبتهم وأملاخنا المدحنيننا وتصفى كل وسنات مدرس معنا وقويتا نصايخا كابز عالة زي نزل عالم تدحنان تعقبنا آمين وقويتا بروخيخا
ፍርድኻ መሃረኒ ወጎይታ ብሩኺኻ እሞ ሓቅነትካ ረድአኒ ወጎይታ ብሩኺኻ እሞ ክብርኻ ኣብርሃለይ ወጎይታ ምሕረትካ ንዘለኣለም ይነብር ወጎይታ ንዓይ ተግባር ኢድካ ካብ ወለዶ ናብ ወለዶ መቆብዬ ስለ ዝኾንካ ኣይትፀገኒ ወጎይታይ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እፅለ ኣለኹ ወጎይታይ ባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክነብር ከዓ ክገብር ከዓ ምሃረኒ ንስኻ ኣምላኸ ፈፋሊ ሂወተ ኢኻ ብብርሃንካ ድማ ናይ ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምፃእ ፀጋን በረኸትን ምስጋናን ብሓቅናትካ እዩ ቅድሚ ዓለም ዝነበርካ ንዘላለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማ ይግባእ ሎሙን ኩሉ ሰዓት ንዘለዓለም ኣሜን ወልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ብፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ስለቐላት ክብር ምስጋና ይኹን አሜን። ቃለ ሕይወት የስማዕልና ሰሓብተና ብርሀት ውዳሴ ስሉስ ቅዱስ እሺ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማና ኣቦኡ ዝተቐመጠ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን አሜን ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ኦጎይታ ኃጢአትና ሓደገልና ኦጎይታ በደልና ይጸብጽበልና ኦጎይታ አበሳና ይቅረበለልና ኦጎይታ ንሁማት ካብ ፀሓዮም መእመንቲ ትቅዱስ ስምካ ኢልካ ፈውሶም ኦጎይታ ነቶም ዝሞቱ ቦታትና ነዴታትና ነሕዋትና ናሓትና ከዓ ነፍሰ ማዕረፍ ካብ ሓጢአት ዝዝኾንካ ጎይታ መሐረና ካብ ሓጢአት ዝዝኾንካ ጎይታ ርዳአና ልማንና ተቀበለልና ክብርን ምስጋና ፍጹም ማዕርግን ቅድስናን ንዓኻ ይግባእ አሜን ጎይታ መሐረና ጎይታ መሐረና ጎይታ ባርከና ጎይታ ብውዓት በረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማህበና ንሕና ዝወደልና በደሎም ከም ንሓደግናሎም በደልና ንዓሳና እንደገና ከክፋድና ብስን ሓይልን ክብርን ንዘለዓለምናትካ ኢሙ አሜን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኸ ድንግል ኢኺ ስጋኸን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረቀር ዝኾን ምርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ በልኪ ኃጢአትና ሰሪልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንና አሜን አሜን። ቃለ ሕይወት የስማዕልና ኣዴና ኤልሳቤጥ ምስጋና ንቅድስቲ ድንግል ማርያም ገፊሕ ዘሎ ኣጥብብለይ ንምንታይ ንንየው ይኸይዱ ዘሎ የለን ኣብዚ ኣይመፀን ዘሎ ሕራይ ምስጋና ንቅድስቲ ድንግል ማርያም እንግዲህ ሓንኮይና መስለኒ ባናታ ናና ማስተምሕልቱን ለስሎም መሰንኦክ ምስጋና ንቅድስቲ ሕራይ ኣዴና ክብርሃ በለይ ኣቦና እግዚአብሔር ይደግ ምስጋና ንቅድስቲ ድንግል ማርያም ኦ ቅድስቲ ልምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ተሓድገልና ናብ ፍቁር ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ወይ ቅዱስ ሽግር ኮይኑ ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታና ለምንልና
ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ኣብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ግን ኣይርአን ብጣዕሚ ሕማቕ እዩ ዘሎ እዚ እንታይ ሽሙ ሕራይ ከነዕርየ ኢና ኣብኡ ኣባኸን ጥራይ ዶ ይኾን ዋላ ምስ ካልኦት እንድዒ ኣባይ ጥራይ ከመይ ኢሉ ከምዚ ኮነ ይተረዳእንን ዘሎ ሕራይ ሓብተና መምህርቲ እምኒት ኣባና ድሓን እዩ ዘሎ ኣቦና ሕራይ ሓብተና መምህርቲ እምኒት መእተዊ ጸሎተ ሃይማኖት እሺ መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኡ ከዓ ነብስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻን ሃዋርያት መጎሶም ሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮም። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ቃለ ሕይወት የስማዓልና ሓውና ያዕቆብ ናይ ሃይማኖት ጸሎት እሺ ኣቦና ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወልደ ኣብ ዋህዱ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጥናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈሊጡ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታትን ንዘለኣለም ዝመጽእ ህይወትን ተስፋ ንገብር ኣሜን። ኦ ጎይታና ጸሎትና ሰሚዕኻ ሕራይ ክብሪ ይሃበልና ኣቦና። አሜን አሜን። ጎይታ ጸሎትና ሰሚዕኻ ኃጢአትና ሕደገልና። ክሪያላይሶን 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 ላይሶን ክሪያላይሶን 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 ክሪያላይሶን
Ison, Kriya Laison, Kriya Laison. Kriya Laison, Kriya Laison, Kriya Laison. Ison, Kriya Laison, Kriya Laison. Kriya Laison, Kriya Laison, Kriya Laison. Ison, Kriya Laison, Kriya Laison. Kriya Laison, Kriya Laison, Kriya Laison. Ison, Kriya Laison, Kriya Laison. Kriya Laison, Kriya Laison, Kriya Laison. Ison, Kriya Laison, Kriya Laison. Kriya Laison, Kriya Laison, Kriya Laison. Laison, Kriya Laison. Kriya Laison, Kriya Laison. ኣዴና ትርሓስ ወልዱ ጥዕመክ እንደኾን ኸውን ቅዱስ ቅዱስ ኣዴና ትርሓስ ወልዱ ሚቲኽን ዘለኽን ዝጠዕመክ እንተኾይኑ እሺ ሸበናይ ከምንረከም ከምሰጋበት ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ንኩሉ እተምልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምስኸና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ዝገበርናዮ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ጎይታ ይቕረ በለልና ጎይታ ከም ምሕረትካ ዳእምበር ከም ተግባርና ኣይኹን ኣሜን። ስለቓላት እግዚአብሔር ተመስገን አሜን። በከመ ምሕረትከ አምላክነ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሃደግናሎም በደልናን ኣውሳናን ደገልና ኩፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብሩኽ እዩ ምልዕተ ጸጋ እግዚኣብሔር ምሳኺ እዩ ፍስሕቲ ደስ ይበልኪ ሓጢአትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምሕረት ለምነልና ናይ ንስሓ ጸሎት ጎይታ ኣብዛ መዓልቲ እዚኣ ኣብ ቅድሜኻ ኣብ ተግባርኩም ብቓል ሓሳብኩም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መብቅሕር ሰብን ስለ ዝኾንካ ምእንቲ ትቅዱስን ካልካ ተዓረቕናን ሕደገልናን ኣምላኽ ሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክህልወና ከዓ ናይ ሰላም መልኣካ ለኣኸልና ብፀጋ ምርራያን መፍቅር ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓኒና ኢየሱስ ክርስቶስ እቲ ብውን ምስልን ክብርን ውዳሴን ግርማን ዘለካ ማዕርያ ከም ዝኾነ ህወት መንፈስ ቅዱስን ምስጋና ይግባአካ ሕጂ ንዘለዓለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝፅለ ጸሎት ጎይታ መሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን
أب سماينا مدرين بخبرة سجر الكاكروس ومن أملاخنا وعلى نوية عقسم زخمرات سنات ملاخ روحن طبعا زقدامي محات أتنياتات محر نحات بن سحات ماليس بيوت كنا برمبر ما تزيت اللي من تصبيهم دلت تسوى سمايات كرهبو كل بنا بدهنا تتقدم وقويت أبدا ساعات زيان أو كل ساعات لما أنا نتقبل وتناك أنا علنا تزازات كان قبر مرحنا منفسنا قدس سيانا حساباتنا ننسى تمنيتنا وسمر حمامنا فوس حتياتنا حدا قلنا كاب كل خفو حزن سكات برد عنا كلونا نكون قبو لسان ملاك حلونا نا وحدة منت كان مرحمتي نابت زي مرمرن زي وسنم في التدكام بس حد لنا سخان زل عالم بروخي خامين وقويتا بقعات كبرنا مسكنا كم زلنا خنصلب سماياتنا بربونا تمكا يقدس من قصات تمسا فقد كام تاب سمايكم ادما مدريكم عليت مقبنا على مهبنا احنا نز بدلنا بدلونكم بحرقنا له بدلنا نعوسنا ندقلنا كوكفاد احنا ننبر فتنا يتتونا انقسن حيلين كبر نزل عالمنا تكايما امين وزت يا مريم ناي قدوس كبر من السلام السلام لك له حلنا غدن قلي خي بسقاخون دنقلي خي أدى إزابير تواعد ويتحسنا والسلام لك له السخي كاب أنس برختي خي فركر سخون برخي ومن تسقى ديابير مساخي وفي الست دس والكي أتياتنا سريلنا أفتو ودخي يسكر من تانا محرت لمن لنا أمين كبرن مسكانا نعم لخيخن صلنا أي صلاة جابير سمعنا تعرف زياد ما أملخي بارخ لنا أمين أمين قال هوت يسمع لنا كلهم حزب እግዚአብሔር ካብቲ ዝተፈላለናሉ ግዜን ሰዓትን ክሳብ ሰዓት ዝብድሓነ ሰላም ዓቂቡ ኣበሳና በደልና ዕሽነትና ኩሉ ብዓይኒ ምሕረት ጠሚቱ ኣብ ቅዱስ ጉባኤ ክንሳተፍ ንዝረዳእና ንዝደገፈና ናይ ባህሪ ምስጋና ይብፅሓዮ ኩልኩም ቶም ግዜኹምን ስራሕኩምን ዕረፍትኩም ኣወሃሂድኩም ነዚ ቅድስት ቤተ ክርስቲያን ትህባ ኣገልግሎት ብጥብዓትን ብኣንቃድዎን ብህድኣትን ትከታተልዎ ዘለኹም ከዓ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ኣስበትሁታን ይኽፈልኩም ሎሚ ከም ፍቓድ እግዚኣብሔር ኣብ ሃይማኖት ኣበው ምዕራፍ 83 ካብ ክፍሊ 2 ቁፅሪ 1 ኢና ክንርኢ እዚ ምዕራፍ እዚ መቐፀልታ ናይ 82 ናይ ቅዱስ ቴዎዶስዮስ መልእኽቲ እዩ ኣብ ቀዳማይ ጥቕሲ ምሳሌ ሰሎሞን ምዕራፍ 8 22 ሓብትና ሙሉ ወንጌል ዮሐንስ ምዕራፍ 9 ቁፅሪ 11 ሓብትና መምህር ትምኒት ዕብራውያን ምዕራፍ 3 ቁፅሪ 2 ሓውና ያዕቆብ ንባብ ጥቕሲ 1 ኣቦና ብመልአከ ሰላም ምዕራፍ 83 ቁፅሪ 1 ቃል ምስ አብን ምስ መንፈስ ቅዱስን ብቅድመና ዝነበረ ደኣ ኮይኑ ዝነበረ እንተ ደኣ ኮይኑ ኣብ ዓንቀጽ መጽሓፍ ንዓይ ንጥበብ እግዚኣብሔር ቅድሚ ኩሉ ተግባሩ ፈጠረኒ ብምባል መጽሓፍ ስለምንታይ ፍጡር ሰመዮ ኣብ ካልእ ገጽ ድማ ናብዚ እናኣምኖ ሐዋርያ እምነትና ዝኾነ ኢየሱስ ሊቀ ካህናትና ናብቲ ሰብ ዝገበሮ ጠሙቱ በለ ዳግም ኢየሱስ ክርስቶስ ዝተባሃለ ሰብኣይ ንኩሉ ሰብ መድሓን ሃበ በለ ዝብል ሰብ እንተሎ ሓብትና ሙሉ ቦና ምሳሌ ምዕራፍ 8 ቁፅሪ 22 እሺ ቃል ሕይወት ይስማልና እግዚአብሔር ኣብ መጀመርታ መገዱ ቅድሚቲ ጥንታዊ ግብሩ ተገንዘበኒ ቃል ሕይወት ይስማ ተገንዘበኒ ሓብትና መምህር ትምኒት ወንጌል ዮሐንስ ምዕራፍ 9 ቁፅሪ 11 ንሱ ከዓ እቲ ኢየሱስ ዝበሃል ሰብኣይ ፀብሪ ገይሩ ዕንተይ ለኸዮ ኪድሞ ናብ ሰሊሆም ተሓፀብ በለኒ ኮድኩሞ ተሓፂበ ርኢኹ ኢሉ መለሰሎም ቃል ሕይወት ይስማዓልና ሓውና ያዕቆብ እሺ ኣቦና ዕብራውያን ምዕራፍ 3 ቁፅሪ 1 2 ብሓንሳብ እዮም ዘሎ ጽቡቕ
ስለዚ ከዓ ኣቶም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተይ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ ናብቲ ነቲ ዝሾሞ እሙን ዝኾነ ኢየሱስ ናይ ምእማንና ሐዋርያ ሊቀ ካህናትን ኣቕልቡ። ክብረት ያፈጥና ቦና ቃል ህይወት የስማዓልና። ምሳሌ 8:22 ኣርዮስ ንምኽንያት ስሕተት ዝተጠቕመላ እዚኣ ማለት እዩ ጥበብ ቅድሚ ኩሉ ፍጥረቱ ተገንዘበኒ ወይ ፈጠረኒ ዝብል ጽሑፍ ነዛ በይና ነዚኣ ወሲዱ እዩ። እግዚኣብሔር ወልድ ኢየሱስ ክርስቶስ ፍጡር እዩ ናብ ዝብል ክሕደት ወዲቑ ማለት እዩ። ድጓዓ ኤርምያስ 11:43 ትብል ቅድሚ ሕጂ እውን ረኺብንያ ነርና። ድጓዓ ኤርምያስ ምዕራፍ 3 እያ ማለት እዩ። ኣዴና ኤልሳቤጥ ድጓዓ ኤርምያስ ምዕራፍ 3 ቁፅሪ 43 ክሳብ 54 ዘሎ ማለት እዩ። ድሕሪ ትንቢት ኤርምያስ ቁፅሪ 2 ኣቦና ብመልአከ ሰላም ባርከስ እዚ ፍጡር ዝተሰምየ መን እዩ? እቲ ኣብ ምድሪ ተራእየ ብደቂ ሰብ ከዓ ዝተመላለሰ እውን መን ከም ዝኾነ ምእንቲ ክረዳእና እቲ ዓብይ ነቢይ ኤርምያስ ኣብ ማእኸልና ይምፃእ። እዚ ኣምላኽና እዩ፣ ምስኡ ካልእ የልቦን። ኩሉ ሕጊ ቅኑዕ መምርሒ ከም ዝኸውን ገበረ። ድሕሪ እዚ ኣብ ምድሪ ተራእየ፣ ምስ ደቂ ሰብ ከዓ ብኣካል ተመላለሰ በለ። ቃል ህይወት ረኺብክና ኣለ ትኾና ኣዴና ኤልሳቤጥ أدري الله ኣራይ أنت ኣብቲ ናይ ብሉይ ኪዳን ኢሳያስ هو ኤርምያስ سبع ድጓዕ ኤርምያስ ኣለማ أكثر تحدد يحتوي هو معنا في 3 ቁፅሪ 10 مخابر 43 4 3 سقع 54 هو ጽቡቕ ኣላ كنت أطري لنا زي ኣብ ድጓዓ ኤርምያስ ምዕራፍ 3 هو عشان شدستان تايم وي أرخب وانا بعري الراي كحق إيه الراي إن هلا الأخيرة يا مثلا ايش الراي نقع السبت حدي 4 3 حدي نقع أرمي معرف 3 10 حدا زلا خيتدانا غركن معرف 3 دي معرف 3 دقع ارمياس اب اوي معرف 10 حدا ندي زدل زلو خددا حق خن قصري بلا 10 حدا اتبل جنابزي صبوا الله دقع لازم معرف 3 خويناسي هو قصر 4 3 معرف 3 ابدقع ارمياس مالتي انها تلورا خبايا 10 أو 4 3 هو ما تدقين أجهن الدين يا رب سلستين الرأي شجوجك سجيكوان ديا اسكي قصلامو خسمعه شجوج كانان تقتل كانان محرتك بقطعها تقول بيبو نبره نسادة هو ساعة سبالة ولتنا نبها خي عرق كا سلم دمنا قطعة تخدن كا عاب قدمي عالم ذربياتن وحافن قبر كانا كلهم طلعتنا صرفنان على قصلنان مفراسن معناون بصحنا مفرحن بفرحن بدنقتن تخبيبنا ننبر علونا بطفعات حزبي كاب عينك كم ما يربع نبعات يوحز علو እግዚአብሔር እንቆልቁሉ ክሳዕ ዝርኤና ካብ ሰማይ ክሳዕ ዝጥምተናን ከየዕረፍኩን ከየቋረፅኩን ዝርንዝሕ
ክነብዕ እየ ነተን ኣብ ከተማይ ዘለዋ ኣንስቲ ዝበፅሐን መከራ ክርኢ ከለኹ እሞ ኣሓዝን እየ ስጋዕ ክንደይ ኣትብል ዘላ ኣብ 54 ሃረይ እቶም ብዘይ ምክንያት ዝፀልኡኒ ከም ዑፍ ብመፃወድያ ሓዙኒ ብሂወተይ ከለኹ ኣብ ጉድጓድ ይደርበዩኒ ነቲ ኣፉ ከዓ ብእምኒ ዓፀዎ ዋይ ማይ ክውሕጠኒ ምስ ጀመረት ሞተይ ቀሪባ እያ ኢለ ሓሰብኩ ካብ ዓሙቕ ጉድጓድ እግዚኣብሔር ስምካ ፀዊዐ ኣውያተይ ክትሰምዕ ምስ ለመንኩኻ ምህለላይ ሰማዕካ ምስ ፀዋዕኩኻ ቀረብካ ኣይትፍራሕ ድማ በልካኒ ሰድያ هو تبغى لهم قال هوت يسمع لنا آمين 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 واي أروح قبل سوري تاقور لي خبخنا يكونتن مقرم تلواتها معرفة خبخنا يكونن عشر حدا لي يعني قال هوت يسمع لنا قال هوت يسمع لنا أب تقسخلته حبتنا أبرهد مزمور تنبيت إسياس سوسان سلستن كاب حدك ساب تشعته حبتنا مولو تنبيت إسياس سوسان 4 قزري 6 عدينا ترحاس والدو رومي 8 قزري 3 كساب 5 حبتنا ممهر تنبيت زساعات معرف 3 كاب 6 كساب 8 أبونا يعقوب قبر هوريات معرف 7 قزري 34 نباب قطر 3 أبونا بملأك سلام بدحر زي أمدر ترى يزبلو እግዚአብሔር ቃል ወልደ አብዩ ንሱን ምስ አብን ምስ መንፈስ ቅዱስን ቅድሚ ኩሉ ዘመናት ሓደ እዩ ሕግን ነቢያትን ምስ ሃበ ኣገልገልቱ ንስልጣን ሞትን ነቲ ብምክንያት ሓጢአት ዝሰልጠነ ዲያብሎስን ከጥፉ ከም ዘይከኣሉ ምስ ረአየ እግዚአብሔር ሰብ ኮይኑ ኣብ ምድሪ እንተዘይተረአዩ ምስ ደቂ ሰብ ከዓ እንተዘይተመላሊሱ ዘመድ ሰብ ዘበለ ንምድሓን ከም ዘይበቃዕ ረአየ ምእንቲ እዚ ካብ ሰማያት ወረደ ካብ ቅድስት ድንግል ማርያም ከዓ ስጋን ነፍስን ተዋሃደ ሰብ ኮነ ከም ሰብ ከዓ ተመላለሰ ቃል ህይወት يسمع لنا راي حبتنا برهت እሺ ኢሳያስ 63 ካብ 1 ክሳብ 9 እዚ ብሆዳውንቱ ዘገፀ ብሓይሊ ጉልበቱ ዝሽነን ኣብ ኤዶም ኣብ ቦፅራ ግምጃ ለቢሱ ዝመፅእ መን እዩ ኣነ እየ እቲ ብፅድቂ ዝዛረብ ንምድሓን ስልጡን ስለምንታይ ክዳንካ ቀሐ ስለምንታይ ከ ኣልባሳትካ ነቲ ናይ ርጋፅ ዘቢብ መሰለ እረታ መዓልቲ ብምፍዳይ ሕነ ኣብ ልበይ ነይራ ዓመት እሞ ብጅዋተይ ከዓ መፂኣ እያ እሞ ኣነ በይነይ ነቲ መዓሙቕ ዘቢብ ረገፅዎ ካብ ህዝብታት ሓደ እኳ ምሳይ ኣይነበረን ብኹራይ ረገፅክዎም ብነድረይ ድማ ጨፍጨፍክዎም ዶሞም ኣብ ክዳውንተይ ተናጠረ ብዘይ ኣልባሰይ ከዓ ፀየቁ ግልጽ በልኩ ሓጋዚ ከዓ ኣይነበረንን ዝድግፈኒ ስለዘይ ተረኽበ ከዓ ተዓነድኩ ሽዑ ቅልጽመይ ኣድሒንኒ ነድረይ ከዓ ደገፈኒ ብኹራይ ንህዝብታት ረገጽክዎም ብነድረይ ድማ ኣስከርክዎም ዶሞም ከዓ ኣብ ምድሪ ከዓኹ እግዚኣብሔር ንእስራኤል ዘርአዮ ሕያውነት ኣነ ከምቲ እግዚኣብሔር ዝገበረልና ኩሉ ሰናይ ግብርን
ከም ትንቤት እስራኤል ዝገበረላ ዓብይ ግብርን ከም መጠን ምሕረቱን ዕብየቱን ለውሃቱን እናዘኮርኩ ሰናይ ግብሪ እግዚአብሔርን ውዳሴኡን ክነግር እየ። ብሓቂ ህዝበይ ዘይጠልሙ ደቂ እዮም ብሓቂ ህዝበይ ዘይጠልሙ ደቂ እዮም በለ እሞ መድሃኒኦም ኮነ። ኣብ ኩሉ ፀበብኦም ፀበቦ መልኣኽ ገጹ ድማ ኣድሓኖም ብፍቅሩን ብለውሃቱን ተበጀዎም። ብዝሓለፈ ዘመናት ኩሉ ግዜ ክሕንግሮምን ሓንገሮምን ሓዘሎምን ቃል ህይወት ይስማዓልና። هراي حبتنا ملو ኢሳያስ ምዕራፍ 64 ፍቅዲ 6 ኩላትና ከም ሓደ ርኩስ ኮንና ብዘሎ ፅድቅና ከዓ ከም ፅዩቕ ክዳን እዩ። ኩላትና ከም ቆፅሊ ቀምሰልና ኣበሳና ድማ ከም ንፋስ ይብቅፀና ኣሎ። ረበለልና ቃል ህይወት ይስማዓልና። ኣዴና ትርሃስ አቤት ሮሜ 8 ካብ 3 ሳብ 5 ንሕጊ ብስጋ ዝደኸመ ክገብሮ ዘይኮነሉስ ኣምላኽ ንወዱ ምስሊ ሓጢአተኛ ስጋን ከም መስዋእቲ ሓጢአትን ሊኢኹ ነቲ ሓጢአት ብስጋ ኮነኖ። ኣባና ብመንፈስ እምበር ብስጋ ኣብ ዘይንመላለስ እቲ ድልየት ሕጊ ከምኡ ኮይኑ ክምላእ እዩ። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። ኣሜን። ስለ ቃላት እግዚአብሔር ዝተመስገነ ይኹን። አሜን። ቃል ህይወት ይስማዓልና። ሓብትና መምህር ትምኒ ዘጸአት ምዕራፍ 3 ካብ ቁጥሪ 6 ክሳብ ቁጥሪ 8 ድማ ኣነ ኣምላኽ ኣቦኻ ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብ ከዓ እየ በለ። ሙሴ ድማ ንኣምላኽ ከይጥምት ፈርሆሞ ገጹ ኸደነ። እግዚአብሔር ድማ ጥበባት ኣብ ግብፂ ዘሎ ህዝበይ ፈሊጠ እሞ ስቃዮም ኣጸቢቐ ርኢኹ። እቲ ብሰሪ መጭነቕቶም ዘእውይዎ ከዓ ሰሚዐ ኣለኹ። ስለዚ ካብ ኢድ ግብፃውያን ከድሕኖም ወሪደ ኣለኹ። ካብታ ምድሪ እቲኣ ናብታ ጽብቕትን ርሕብትን ጸባን መዓርን እተውሕዝ ምድሪ ናብታ ቦታ ከነዓናውያንን ሄታውያንን ኣሞራውያንን ፈረዛውያንን ሃዋውያንን ዶብሳውያንን ከደይቦም እየ። አሜን። ቃል ህይወት ይስማዓልና። አቡና ያዕቆብ ክብረ ሐዋርያት 7:34 ይሸቦና ግብረ ሐዋርያት 7 ቁጥሪ 34 መከራ እቶም ኣብ ግብፂ ዘለዉ ህዝበይ ኣጸቢቐ ረኣኹ፣ እህቶኦም ከዓ ሰማዕኩ፣ ከውፆም እውን ወረድኩ፣ ሕጂ ከዓ ናብ ግብፂ ክልኸካ ንዓ በሎ። ክብረት ይሃበልና ቦና። ቃል ህይወት ይስማዓልና። ኣዴና ኤልሳቤጥ ምሳሌ 8:22 ክሳብ 30 ሲራክ 14 ካብ 1 ክሳብ 30 ትብል ዘላ ኣብ ካልኣይ ቀኖናይን ካልኣይ ቀኖና ዘለና እንተሊና ሓብሩንን እንተዘይኮነ ከዓ ከንብባ ክፍትን እየ ማለት እዩ። ሓብትና ብርሀት ወንጌል ማቴዎስ ምዕራፍ 11 ቁፅሪ 19 ሓብትና ሙሉ መዝሙር ዳዊት ምዕራፍ 2 ቁፅሪ 7 ንባብ ቁፅሪ 4 ቦና ብመልአከ ሰላም ካብታ ዝወለደቶ ድንግል ማርያም ዝወሃዶ ስጋ ፈጠረ። ስጋን ነፍስን ምስ ተዋሃደ ከዓ ካብ መለኮቱ ኣይተለወጠን፣ ንስጋ እውን ናብ መለኮቱ ኣይለወጦን። እንታይ ደኣ ፍጹም ሰብነት ተዋሂዱ ኣብ ኣምላኽነቱ ጸኒዑ ነበረ። ምእንቲ ዘይትበሊሕ ኣእምሮ ሰሎሞን ነቲ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም እግዚኣብሔር ቃል ዝወሃዶ ስጋ ረኣየ።
ስለዚህ ወልዲ ሰብ ቅድሚ ምኳኑ ሓደ ከም ዝኾነ ሰብ ምስ ኮነ ድማ ምስ ስጋ ሓደ ኣካል ከም ዝኸውን ምስ ረኣየ ሰሎሞን እዚ ቅዱስ ስጋ ከም ዝተዛረበ ገይሩ እግዚኣብሔር ቅድሚ ኩሉ ተግባሩ ንዓይኒ ጥበብ ፈጠረኒ በለ ክብል ተዛረበ ከመይ እዚ ቅዱስ ስጋ እዚ ብብዙሕ መገዲ ዝተነግረ ጥበብ እዩ ቃለ ሕይወት የስማዓልና ምሳሌ 8 ካብ 22 ክሳብ 30 ዴና ኤልሳቤጥ መጽሓፍ ምሳሌ ድዩ هو መጽሓፍ ምሳሌ ድሕሪ መዝሙር ዳዊት ኣሎ እሺ ምሳሌ ባኢና ጀሚርና በታ ጠቕሲ እንጅምር ከለና ምሳሌ 8 ካብ ቁፅሪ 22 ክሳብ 30 እግዚአብሔር ቅድሚ ንሳድያ ቅድሚ ኩሉ ጥንታዊ ግብሩ ወለደኒ ጽቡቕ ኣለኻ እግዚአብሔር ቅድሚ ኩሉ ጥንታዊ ግብሩ ወለደኒ ካብ ዘለዓለም ካብ መጀመርታ ምድሪ ከይተፈጥረት ነበርኩ ግና ባሕርታት ከይነበረ ዓይኒ ማያት ከይወሓዘ ኣነ ተወለድኩ ኣኽራን ከይተሰረተ ቅድሚ ኮረቢት ኣነ ተወለድኩ ኣምላኽ ንምድርን ንጎልጎልን ነቲ መጀመርታ መሬትን ከይገበሮ ተወለድኩ ንሰማያት ከይቕውን ከለኹ ነጠፈር ኣብ ልዕሊ ባሕርታት ክዝርግሖ ከሎ ንደመና ናብ ላዕሊ ከይቆሞ ከሎ ንዓይኒ ባሕሪ ክኸፍቶ ከሎ ማያት ካብ ትእዛዙ ከይሓልፋሲ ንባሕሪ ክወስኖ ከሎ መሰረታት ምድሪ ክይቀውን ከሎ ኣብኡ ነበርኩ ሽዑ ወሓለ ኮይነ ምስኡ ነበርኩ በብመዓልቱ እሕጉሶ ኩሉ ግዜ ከዓ ኣብ ቅድሚኡ እሕጎስ ነበርኩ በቲ ኣብ ምድሪ ዝፈጠሮ እሕጎስ ነበርኩ ብደቂ ሰብ ከዓ ተድላ የለምዓኒ ነበረ ሳድያ هو ጽቡቕ ኣለኹን ቃለ ሕይወት የስማዓልና ድሕሪኣ መጽሓፍ ሲራክያ ትብል ዘላ ምናልባት ካልኣይ ቀኖና ዘለኩም ወይ ዘለክን እንተውፂኽኖ ክተንብባልና ክዕድመኩም እየ እንድሕር ከምኡ እንተኮይኑ ከዓ ኣነ ከንብቦ ተዳልየ ኣለኹ ማለት እዩ ዘውፃኹሞ ካልኣይ ኣቤት ንዓና ኣለና ሕራይ ኣንብቦ ኣመሓዲኹም ትንቢት ጥበብ ሲራክ 24 ዕብየት ጥበብ ኢሉ ቁፅሪ 1 ጀሚሩ ኣሎ ሓንሳብ ኣቦና ክምብለ እሺ It's all over the place, consolidated into a credit card. ይቕረታ ኣቦና ተገሚል ጥበብ ኢያሱ ወዲ ሲራክ ምዕራፍ 24 ጥበብ ናይ ገዛ ርእሳ ውዳሴ ክትነግር ኣብ ማእኸል ህዝባ ድማ ክብራ ክተርኢ እያ እወ ኣብ ቅድሚቲ ኣዝዩ ልዑል ዝኾነ ኣምላኽ ኣብ ጉባኤ ክትዛረብ ኣብ ቅድሚ መላእኽቱ ከዓ ክብራ ክትገልጽ እያ እሞ እንሆ ጽን ኢልኩም ስምዑ ካብ ኣፍቲ ኣዝዩ ልዑል ዝኾነ ኣምላኽ ዝወፃእኩ ቃል እየ ንምድሪ ድማ ከም ግመ ኮይነ ከደንክዋ ቤተይ ኣብ ልዑል ሰማይ ዝፋኒ ድማ ኣብ ልዕሊ ዓምዲ ዘመና ገበርኩ
በይነይ ንሰማይ ዞርኩዋ ብመዓሞቕ ውቅያኖስ ድማ ሓለፍኩ ባሕሪ ምስ ማዕበላቱ ድማ ብምልእታ ህዝቢ ብምሉእ ከምኡ እውን መንግስታት ኩሉ ናተይ እዩ ዘዕርፈሉ ቦታ ንምርካብ ኣብ ኩሉ እዚ ቦታታት እዚ ደለኹ ኣበየናይ ክፍሊ ዓለም ቤተይ ክገብር ከም ዘለኒ ሃሰስበልኩ ብድሕሪ ዘይትኑ ኩሉ ዝፈጠረ ትእዛዝ ሃበኒ እወ እቲ ዝወለደኒ ገዛይ ዝሰርሓሉ ቦታ ወሰነለይ ምቕማጥኪ ምስ ደቂ ያዕቆብ ይኹን ርስትኺ ድማ ምስ ደቂ እስራኤል ይኹን በለኒ ቅድሚ ምጅማር ዘመናት ካብ ዘለዓለም ወለደኒ ሕጂ ከዓ ምንባር ኣይከቋርፅን እየ ንዘለዓለም ክነብር እየ ኣብ ቅዱስ ድኳኑ ከገልግሎ ነበርኩ ስለዚ ኣብ እምባ ጽዮን ነብር ነበርኩ ንሱ ከዓ ኣብታ ፍቅርቲ ከተማ ቦታ ዕረፍቲ ሃበኒ ኢየሩሳሌም ከዓ ግዝኣተይ ነበረት ኣብ መንጎቲ መጽንሒ ኣምላኽ ዝኾነ እግዚኣብሔር ዝርስቱ ክቡር ህዝቢ ሱር ሰደድኩ ከምቲ ኣብ ሊባኖስ ዘሎ ጽሕድን ኣብ እምባ ሄርሞን ዘሎ ዝግባን ነዋሕኩ እወ ከምቲ ኣብ ኤንገዲ ዘሎ ዓርኮብኮባይ ከምቲ ኣብ ኢያሪኮ ዘሎ ጽጌረዳ ከምቲ ኣብ ሜዳ ዘሎ ጽቡቕ ኦም ኣውሊዕ ዘይቲ ከምቲ ብማይ ዝዓቢ ኦም ለውዝ ነዋሕኩ ከም ቆመስን ቀናኒሞስን ጥዑም ዝመዓዛኡ ሽታ ካባይ ወፀ ከም ሙሩፅ ከርበ ከዓ ጥዑም መዓዛ ሃብኩ ከም ከልበኔ ከም ቁፅ ከም ጮማር እወ ከምቲ ኣብ ድኳን ዝተክኽ ዕጣን ጥዑም መዓዛ ፈነኹ ከም ዓብይ ኦም ኣዝዩ ጽቡቕ ጸጋ ዘለዋ ጨናፍረይ ዘርጋሕኩ ከም ተኽሊ ወይኒ ጽቡቕ ላንቂ ኣውፃእኹ ዓንበብኩ ብዙሕ ክብርን ፍረ ድማ ሃብኩ ኣነ ኣደ እታ ጽብቕቲ ፍቕርን ኣደ ብርሃን ኣምላኽን ኣደ ፍልጠትን ኣደ ቅዱስ ተስፋን እየ ዘለዓለማዊ ስለ ዝኾንኩ ነቶም ብስሙ ዝተጸውዑ ኩሎም ደቀይ ዝተውሃብኩ እየ ኣቱም ኩልኹም እትደልዩኒ ናባይ ንዑ ካብ ፍረይ ብልዑሞ ጽገቡ ዝኽረይ ካብ መዓር ንላዕሊ ጥዕም ርስተይ ካብ መዓር ወለላ ንላዕሊ ጥዕም እቶም ዝበልዑኒ ዝጠመየ ሰብ እንጌራን ከም ዝደልዩ ክደልዩኒ እዮም እቶም ዝሰትዩኒ ዝጸምአ ሰብ ንማይ ከም ዝደልዩ ክደልዩኒ እዮም ዘዝዘኒ ዘብለ ኣይክሓፍርን እዩ እቶም ብደገይ ዝዓብዩ ድማ ሓጢኣት ኣይክገብሩን እዮም ጥበብ ማለት እቲ ኣዝዩ ልዑል ዝኾነ እግዚኣብሔር ዝሃበና መጽሓፍ ኪዳን ማለት እዩ ጥበብ ማለት እቲ ንጉባኤ እስራኤል ከም ርስቲ ዝኾነ ንኽሕልዎ ሙሴ ዝሃበና ሕጊ እዩ ኩሉ ግዜ ብእግዚኣብሔር ጽኑዓት ኩኑ ጽኑዓት ምንቲ ክገብረኩም ናብኡ ተጸጉዑ ብዘይቲ ኩሉ ዝኽእል እግዚኣብሔር ካልእ ኣምላኽ የልቦን ብዘይካኡ ድማ መድሓኒ የልቦን ክሳብ ዝያዳ ክቕጽል የቦና ኣብ 30 እሺ ሕጊ ከምቲ በኹሪ ፍረታት ኣብ ዝቐንጠብሉ ግዜ ዝፈርሱ ፈለግ ኤፌሶንን ፈለግ ጤግሮስን እናፈሰሰ ንደቂ ሰባት ጥበብ ይመልኦም ከምቶም ኣብ ግዜ ዓፂድ ዝውሕዙ ፈለግ ዮርዳኖስ ፈለግ ኤፍራጥስ ንሰባት ብምስትውዓል ይመልኦም ከምቶም ኣብ እዋን ምቕንጣብ ወይኒ ዝውሕዙ ፈለግ ኒልን ፈለግ ግዮንን ትምህርቲ የንጸባረቕ ልክዕ ከምቲ ናይ መጀመርታ ፍጥረት ሰብ ንጥበብ ፈጺሙ ክፈልጣ ዘይከኣለ እቲ ናይ መወዳእታ ሰብ ድማ ኣዕሚቑ ኣይክርድኣን እዩ ከመይ ሓሳባታ ካብ ባሕሪ ኣዝዩ ይሰፍሕ ምኽራ ድማ ካብ መዓሙቕ ባሕሪ ይዓሙቕ ኣነ ከምቲ ካብ ሩባ ብመስኖ ተመሪሑ ብመትረባት ከዓ ሓሊፉ ኣታኽልቲ ዘስቲ ማይ እየ ክብረት ይሃበልና ኣቦና ቃል ህይወት የስማዕልና ኣራይ ኣብተና ብርህት እሺ ማቴዎስ 11 ወደ 17 ወዲ ሰብ መፀ ይበልዕ ይሰቲ እንሆ በላዕ ሰታይን ወይንን ዓርኪ ተገውትን ሓጣንን
ይብሉ ጥበብ ብደቃ ጸደቀት ቃል ህይወት ይስማዓልና ኣዴና ሓብትና ሙሉ መዝሙር ዳዊት 2:7 ሓብትና ሙሉ ኦኬ መዝሙር ዳዊት ምዕራፍ 2:7 እቲ ምዱብ ምኽሪ እነግር ኣለኹ እግዚኣብሔር በለኒ ንስኻ ወደይ ኢኻ ኣነ ሎሚ ወለድኩኻ ለቓላት ክብሪ ምስጋና ይኹን ቃል ህይወት ይስማዓልና ቁፅሪ ኣብ ቁፅሪ 6 ኣዴና ጥርሓስ ወንጌል ዮሃንስ ምዕራፍ 6 ካብ 53 ክሳብ 59 ሓብትና ልኡላ ኤፌሶን ምዕራፍ 1 ቁፅሪ 14 ንባብ ቁፅሪ 5-6 ኣቦና ብመልኣከ ሰላም ንሱ ናይ ቤተ ክርስቲያን ርእሲ ምእመናን እዩ ቀዳማይ በኩሪ ምዉታት ከዓ ንሱ እዩ ምእንቲ እዚ ከዓ ኣማኒኤል ብትርጉሙ እግዚኣብሔር ምሳና እዩ ተሰሚየ ስለዚ ድማ እቲ ቅዱስ ስጋ ምስ እግዚኣብሔር ቃል ሓደ ዝኾነ እግዚኣብሔር ንዝፈጠሮ ኩሉ ቀዳማይ ኣምላክ ከም ዝኾነ ተነግረ ብድሕሪ እዚ ንስልጣን ሞት ኣጥፍአ ንዲያብሎስን ሓይሉን ሰዓረ ንመዓፁ ኣስራዚ ሰበረ ንሲኦል ማረኻ ኣብያተ ጣዖት ኣፍረሰ ኣፍ ደገ ምሕረት ንሳውን ቅዱስ ቤተ ክርስቲያን ኣረሓወ ንኩሉ ንዘለዓለም ዕርቡን ህይወት ዝኾነ ቅዱስ ስጋኡን ክቡር ደሙን ሃበና ቃል ህይወት ይስማዓልና ቃል ህይወት ይስማዓልና ኮላይ ወንጌል ዮሃንስ 53 ሳብ 54 ኢየሱስ በሎም ስጋ ወዲ ሰብ ይቕረታ ጽቡቅ አለ هو فليتك حاو كبل دليل ربنا الصبر أملاخنا خن آمين هاي ኢየሱስ በሎም ስጋ ወዲ ሰብ እንተ ዘይበላዕኩም ደሙን እንተ ዘይሰተኹም ሲ ህይወት ከም ዘይብልኩም ብሓቂ እብለኩም ኣለኹ ስጋይ ዝበልዕ ደመይ እውን ዝሰቲ ናይ ዘለዓለም ህይወት ኣላቶ ኣነ እውን በታ ዳሕረይቲ መዓልቲ ከተንስኦ እየ ስጋይ ብልዒ ሓቂ እዩ እሞ ደመይ ከዓ መስተ ሓቂ እዩ እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር ኣነ እውን ኣብኡ ሕያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብሂወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብሂወት ክነብር እዩ ሜን እቲ ካብ ሰማይ ዝወረደ እንጌራ እዚ እዩ ከምቲ ኣቦታትኩም ዝበልዕዎ ማና እሞ ዝሞቱ ኣይኮነን ነዚ እንጌራ እዚ ዝበልዕሲ ዘለዓለም ብሂወት ክነብር እዩ ሜን ኣብ ቀፍረናሆም ኣብ ቤት ጸሎት ክምህር ከሎ እዩ እዚ ዝተዛረበ ኣሜን ስለዓላቱ እግዚአብሔር ዝተመስገነ ይኹን አሜን ቃል ህይወት ይስማዓልና ሓብትና ልኡላ ረቦና ኤፌሶን 1 ቁጥሪ 14 ንሱ ንምድሓንን ጥረቱ ንውዳሴ ክብሩ ዕርቡን ርስትና እዩ አሜን ቃል ህይወት ይስማዓልና ታ መበገሲና ምሳሌ 8:22 ጥበብ በለት ኢሉ እግዚአብሔር ቅድሚ ፍጥረታት ፈጠረኒ ንዝብል ካብ ኣርዮስ በኣ ስለ ዝተበገሰ ጎይታ ኢየሱስ ክርስቶስ እቲ ተበጃዊ ካሓሲ መድሓኒ ፍጹም ኣምላኽ ፍጹም ሰብ ኣካል ቅዱስ ሥላሴ ምዃኑ እዩ ዝናይሎም ናይ ቅዱስ ቴዎዶስዮስ ስለዚ ኣብታ መወዳእታ ብዛዕባ ኢየሱስ ክርስቶስ ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ ኢሉ እዛዚሙ ማለት እዩ ስለ ቃላቱ እግዚአብሔር ዝተመስገነ ይኹን ናይ መዝሙር ግዜና ኣኺልሎ ሎሚ ብመዝሙር ንእግዚአብሔር ከመስገኖ ውዕለት እግዚአብሔር ክነግር ክዝምረሉ ከምልኾ ትብላ ወይ ትብሉ ዝተዳለኹም ብፍላይ ከዓ ዘሚርኩም ዘይትፈልጡ ወይ ዘሚርኩም ዘይትፈልጣ
ቅድሚያ ክንህብ ኢና እሞ ናይ መዝሙር ግዜና ኣኺሉ ኣሎ ምልክት ግበረለይ ራይ ይስማዕ እንተልየ ናይ መዝሙር ግዜና ኣኺሉ ኣሎ ንመዝሙር ዝተዳለነ ዝምር የለ ተኮይኑ ክዝምር ዝምራ ተልየን ከን ካሕልፈ ንኽእል ሓብትና መምህርቲ እምኒት ይደሓፈ ኣቢላ ኣላ ትዘምር ድሓር ኣረ የለ ሰቢለ ዘምሪ ድሓን ዘምር እስኻ ኣነ ወይን ኣለኹ ግን ዘማሪት ኣይኮንኩን ኩልና ዘመርቶ ይኮና ዘምር ትሓስብ እምኒተ ማዕረይ ናባኺ ናባኺ ዘምሪ ትሓሴ ንዓኸ ዘሚር ከይትፈልጥን ያ ዘምር ዲፈረንስ ክብረት ይሃበለይ ገንፂ ለሲ ረኺባ እሞ ክብርን ምስጋና ንዕ ይኹን ስለዓላቱ ቃልካ ብርሃን ትብል መዝሙር ክዝምር እየ መዝሙር 119 ኣላ ቃልካ ብርሃን እዩ ጎይታይ ንእግረይ ይመርሓንሎ ንዓይ ኣብ ሂወተይ ሕጊኻ ውሽጠይ ተተኺልሎ ሙሉእ ሂወተይ ይመርሓንሎ ሙሉእ ሂወተይ ይመርሓንሎ ቃልካ ብርሃን እዩ ጎይታይ ንእግረይ ይመርሓንሎ ንዓይ ኣብ ሂወተይ ሕጊኻ ውሽጠይ ተተኺልሎ ሙሉእ ዘበነይ ይመርሓንሎ ሙሉእ ዘበነይ ይመርሓንሎ ኪዳን ኮይኑኒ ናይ ሂወት ቃልካ ኣይቆርርን ምሳይ ከለኻ መልክዐይኻ ናይ ውሽጠይ ድምቀት ግርማ ኮይኑኒ ናትካ በረኸት ግርማ ኮይኑኒ ናትካ በረኸት ቃልካ ብርሃን እዩ ጎይታይ ንእግረይ ይመርሓንሎ ንዓይ ኣብ ሂወተይ ሕጊኻ ውሽጠይ ተተኺልሎ ሙሉእ ዘበነይ ይመርሓንሎ ሙሉእ ዘበነይ ይመርሓንሎ ደይ ኮንካለይ ክብረይ ስልጣነይ ናይ ቃልካ ቅኔ ይምላ መሶበይ ድምፂ ጥዑም ድምፅኻ ኣረስሪሱኒ ናብ ቤት ካምፂኡ ሂወት ሂቡኒ ናብ ቤት ካምፂኡ ሂወት ሂቡኒ ቃልካ ብርሃን እዩ ጎይታይ ንእግረይ ይመርሓንሎ ንዓይ ኣብ ሂወተይ ሕጊኻ ውሽጠይ ተተኺልሎ ሙሉእ ዘበነይ ይመርሓንሎ ሙሉእ ዘበነይ ይመርሓንሎ ነቲ ማይ ሂወት ዋጋ ይከፈልኩን ንኽቡር ቃልካ ዲናር ኣይሃብኩን ዝፅምእ እንተሎ የምፃና ቤቱ ምሕረት ክረክብ ብበረኸቱ ምሕረት ክረክብ ብበረኸቱ ቃልካ ብርሃን እዩ ጎይታይ ንእግረይ ይመርሓንሎ ንዓይ ኣብ ሂወተይ ሕጊኻ ውሽጠይ ተተኺልሎ ሙሉእ ዘበነይ ይመርሓንሎ ሙሉእ ዘበነይ ይመርሓንሎ
تتخيلو حكي خوشتي يمرحنلو ملو هيوتي قدوس كالكايو ግርማይ መጎሰይ ክኽተሎየ ንቓልካ ጎይታይ ክኽተሎየ ንቓልካ ጎይታይ ቃልካ ብርሃን እዩ ጎይታይ ይመርሓንሎ ንዓይ ኣብ ሂወተይ ሕጊኻ ውሽጠይ ተተኺሉሎ ሙሉእ ዘበነይ ይመርሓንሎ ሙሉእ ዘበነይ ይመርሓንሎ ክብርን ምስጋናን ውዳሴን ብኾንስ በቲ ቃሉ ክንመራሕ ካብ ባዕሊ ሓግዘና ይቐኒየለይ ኣሕዋተይ ማዕረይ ኣሕለፍክናኒ ቃለ ህይወት የስማዓልና ኣዴና ተርሓስ ከምኡውን ሓፍትና መምህርቲ እምኒት ሓፍትና ሙሉ ሓደ ካብቲ ናይ ኣገልግሎት ናይ ቤተ ክርስቲያንና ትሕትና ንሕድሕድካ ምክብባር ምፍቃር ስለ ዝኾነ ቅድሚያ ነዴና ተርሓስ መሃብክን ከዓ ናይ ባሓቂ ካብቲ ሓደ ናይ ቤተ ክርስቲያንና ቀንዲ ሕመረት ናይ ኣገልግሎት ትሕትና እሞ ቃለ ህይወት የስማዓልና ቃልካ ጎይታይ ብርሃን ንእግረይ ይመርሓንሎ ንዓይ ኣብ ሂወተይ እንዳበላአን ክዝምራልና ዝፀኒሐን ኣዴና ተርሓስ መበገሲ ጥቕስናውን ናይ ባሓቂ ካበይና ንዝምሮ ዘለና መዝሙር ዳዊት 119 ቁፅሪ 105 ቃልካ ንእግረይ መብራህትን ንመገደይ ከዓ ብርሃን ኢሉ ኣቦና ዳዊት ብሰፊሕ ከምቲ ንሰምዖ ዝፀናሕና ዋጋ ይከፈልኩን ታማይ ህይወት ዋጋ ኩሉ ትረኸብናዮ ድሕነት ብናፃ ምዃኑ ኣዝዩ ዘስተንትን መዝሙር እሞ ናብ ጉባኤ ክገድፎ እታ መበገሲ ጥቕስና ነገረናና ኣለዋ ኣብ መዝሙር ዳዊት 119 እታ ካብ መፅሓፍ ቅዱስ እታ ዝነውሐት ምዕራፍ እያ መዝሙር ዳዊት ማለት እዩ ስለዚ ምዛ መዝሙርና ዝኸይድ ሓሳባት ከነስተንትን ናህና ግዜ ይሞት ግዜና ክንጥቀመሉ ናባኹም ከሕልፎ እየ راي أنا دخفتنا بنا هواتي خميم مسيكم كلهم راي هوت حبتين كو سلام أتوهم حراي سبو بصور دونجي أتيلهم معندي مترجموا دعهم ينيرو ترحس عفتي بدعمي نبي حكي اللي بخت تنكف مزمور زمير كلنا تانكيو إتعم ما نايداويتو كهباتنا نيراتا معرف 219 نبتا 205 نجناتي جوني أزلاتني أبتا 205 قاق الكان أجري مبرهتي نمن قدي برهاني يعقل هذا بلدنا موكس ذهبتنا عندنا أبتا جان يوحنس شمونتي 10 تعتبر شعو يسوس أنا برهان عالمي إتزي صعبا برهان هيوت كركب انبر بسألمات كي خيدس أي خيدن إلو كم بحدش تزاربهم موزيقى بتاع مستا مزمور تخيل كوينات سميعتني نحن عوس عيدنا يوسي كل جدي أبرهان تزي كوينا بسألمات كم زين نبر إنقرنا اللو إلي خستا جريا قال هيوت يسمع لنا حطنا هيوت هراي كالوت أب كي وصانا خلنا خساب ندالو أبو إنجيل يوحنس معرف شو منت 10 حبتنا هيوت قويتا إس كريستوس برهان مخانو قليزات لنا أب 10 شدشن كا تبعي أمن زبلة أب سلمات أنت خينبر أنا برهان كوينة نب علم مسيح الله تبعي أمن أب سلمات أنت خينبر وإنجيل يوحنس معرف 10 شدشن راي كالوت
ቃልካ ብርሃኒ ጎይታይ ንእግረይ ይመንሓንሎ ንዓይ ኣብ ሂወተይ ሕግኻ ንዓይ ይመርሓንሎ ብምሉእ ዘበነይ ራይ ካልኦት ሓንቲ ዶ ክውስኻ ቦና ንተኻሊ ሰብ ዘየለ ኮይኑ ሕራ ሂወት ሓብተይ ቀፅል ኣይርእን እየ ዘለኹም እወኒ እዚኣ ከዓኒ ኣብ ምሳሌ ምዕራፍ 4 18-19 ስለ ከም ሰዓት ትኸይድ ኮይና ተሰሚዓትኒ መንገዲ ጻድቃን ግና ከም ብርሃን ወጋሕታ እያ ፍጹም መዓልቲ ክሳዕ ዝኸውን ከዓ እናወሰኸት ትበርህ መንገዲ ራእስያን ግና ከም ጸልማት እያ እንታይ ከም ዝዕንቅፎ ኣይፈልጥን ቃለ ህይወት يسمعلنا ክንደይ ክንቢብኪ ህይወት ሓብተይ ምሳሌ ምዕራፍ 4 18-19 አራይ ጽቡቅ 10 ቃለ ህይወት يسمعلنا አራይ ካልኦት ቃልካ ብርሃኒ ጎይታን እግረይ መርሓንሎ ንዓይ ኣብ ህይወተይ ሕግኻ ንዓይ መርሓንሎ ሙሉእ ዘመነይ ወንጌል ዮሐንስ ምዕራፍ 15 ቁጥር 3 ንስኻትኩም ከዓ ሳላቲ ዝነገርኩም ቃል ድሮ ንጹሃት ይኹን ቃለ ህይወት يسمعلنا ወንጌል ዮሐንስ ምዕራፍ 15 ቁጥር 3 ሳላቲ ዝነገርኩም ቃላት ድሮ ንጹሃት ይኹን ራይ ስለ ቃላት እግዚአብሔር ዝተመስገነ ይሁን الرأي كان فقط እግዚአብሔር ሎሚ ሃይማኖት አበው ናብዝናይ መዝሙርና ምስትንታን ወዲእና እንተኾይና ምዕራፍ 83 ካብ 1 ክሳብ 6 ጥቅስታት ኢና ርኢና ማለት እዩ ከምዚ ዝኾነሉ እቲ ዕምቆት ናይቲ ርእስቲ ይኸም ዝገብር ተሞቦታት ኣብቲ ዝያዳ ምርዳእ ዘድልዩ እጂ እቲ ቅኑዕ እምነት እንታይ ዝብል አሪዮስ እንታይ ኢሉ ክሕደቱ እንታይ እዩ ካበዩ ተበጊሱ እንታይ ስለ ዝጎደሎ እዩ ናብ ዝውድቀት ዝበፂሑ ምክንያቱ ነታ ጥቕሲ በይና ስለ ዝወሰዳ እዩ ማለት ቅድሚኡ ዘሎ ድሕሪኡ ዘሎ ኣገናዚቡ ወለድና እንታይ እዮም ዝብሉ አንብባ ለክርታስ እምጥንታስ ከተፍጻሜታ ነቲ ምዕራፍ ካብ መወዳእታ ካብ መጀመርታ ክሳብ መወዳእታ አንብቦ ነቲ መጽሐፍ ከዓ ብዛዕባ እቲ መጽሐፍ ዝኾነ ሓሳባት ኮሜንት ክትብ ትኾንካስ ነቲ መጽሐፍ መጀመርያ ወዳእዮ ይብል ማለት ካልእ እንታይ ይብሉ ቅዱሳን አቦታትና አሰሮ መጥለል ለእመረከብከ ቀለመ ጸዋገ ተመያየት 12 ጊዜያት ቃል አምላኽ በመንፈስ አምላኽ ስለተጻፈ በዘይ መንፈስ ቅዱስ ከዓ ክንርድኦ ስለዘይ ንኽእል ዘይተረዳእካ ንባብ እንተዳረኺብካ ክሳብ ዝርዳእካ እናጸለኻ 12 ጊዜ ደጋጊምካ አንብቦይ ምክንያቱ ኣብቲ ቃል አምላኽ ሰይጣን ነቲ ቃል አምላኽ እንዳጠምዘዘ ልክዕ ከምቲ ንጎይታና ኢየሱስ ክርስቶስን ከይሓፈረስ ቃል አምላኽ ከምዚ ዝብል ኢሉ ኣብ ቅድሚ ጎይታ ኢየሱስ ክርስቶስ ክጠቕሰሉ ከሎ ንርኢ ማለት ስለዚ ብዙሓት ሰባት ሎሚ መጽሓፍ ቅዱስ ከምዚ ዝብል ክካትዑ ክንሰምዖም ከለና ዘደንቕ ዘገርም ኣይኮነን ምክንያቱ ሰይጣን ንባዕሉ እንድሕር ኣብ ቅድሚ ጎይታ ኢየሱስ ክርስቶስ ከምዚ ዝብል ጽሑፍ ኣሎ እሞ ነዚ የእባን እንጌራ ክኸውን በል ይዝብሎ ማለት ስለዚ እንተገበሮ ናተይ እዙዝ ምዃኑ ክፈልጥ እየ ክገብሩ ዓቕሚ እንደዘይብሉ ከዓ ዓቕሙ ርኤ ክቐርቡ እየ ዝብል በቲ ናይ ሰይጣን ጉርሒ ዝመጽ ጎይታና ኢየሱስ ክርስቶስ ግን ወዲ ኣምላኽ እንተኾንካ ምስ በሎ ወዲ ሰብ ካብ ኣፍ እግዚአብሔር ብዝወፅእ ቃል እምበር ብንጌራ ጥራይ ይነብርን ኢሉ ይምልሰሉ ካብ መጽሓፍ ቅዱስ ምስ ተቐጽ ካልኣይ ካብ መጽሓፍ ቅዱስ ይምልሰሉ ተንሒዝዎን ዝነበረ ምስ ወድዕ ግን ሓሶት ይጅምር ማለት እዚ ኩሉ ዓለም ናይ ዓለም ንዓይ ተዋሂብኒ እዩ ስለዚ ንዓይ እንተሰጊድካለይ ኣነ ኸ ንዓኻ ክበካ እየ ካባይ ረሓቕ ሰይጣን ኢሉ ዝገንሖ ማለት ስለዚ እንታይ ስለ ዝኾነ እዩ ኣርዮሳ ውድቀት በፂሑ
اتملسن ناريوس ملسات له بيت كريستيان انتاي زبل نيرو نحنا خابز كم مسألة جيجا خندحن كم يقرنا قال أملاك كان ببلنا كومز مسألة نتتقص بجيجا ترديهم نزجاجيو تجاجيو من خجاجيونا نزفتنو كم يقرنا نفسنا نكالغل أمود أتاقى عقمن تهيبنا إجزابيرنا توم استجاجيو خب بلوهاتن بتحتنان بفقرن بقال إجزابيرن كم يقرنا نملسهم زين ينار السنايتها إيمان نتعبوك عند علامة مالتي سلازة عميق تقصي سلازة هذا 4 دقائق زهون قرنا شديشة تقصيات تراينا رئينا مالت حجت واحد نايت تقصي بزح زي كونس قن أتي أعوذ له عميق مال أختي مالتي توم زي جمرنا أبزر استون كم نريون تايزبل هيمانة أبو زي تيودوسيوس معرف 8 سلستن مالك 7 وثقتات وي تقصيتات يزلوا مالتي سلازي خابزنا يلومي زيا أستنتينة من البات سفيح زغنة زعبا طبب حاونا يعقوب زنببلنا من البات مصحف زي مس كلهنا أبيد كلهنا زي كهلو يخيلي معالتن جزي إنك أخم فقاد إجزابير باتناي إنجليزينيا أنت دا أخوينو أبتي Orthodox Bible Study تصحيح لنا الله فقربا نرغبون خلينا مالتي سلازي كابتي حاولنا يعقوب زنببلنا عبد مصحف سيراك انت إزل كل جزية بإجزابير صناعات كنو صناعات من تقبروكم كأنا بتسقعوا بزي تقول لزخيل إجزابير أملاخ كلا أملاخ يلون بزي كقدما مدحاني يلون سلقالات أب 24 مصحف سيراك 24 كل جزية بإجزابير صناعات كنو صناعات من تقبروكم نابو تسقعوا بزي تقول لزخيل إجزابير كلا أملاخ يلون بزي كقدما مدحاني يلون سلقالات إجزابير استمسكنا هون بمولو تمعراف نترينيها بزحمة الأخت اللو حاد خابتي لو ما عندنا من تاي نزي أخلاي أجزيام بيبيا دقي منا خم تخالوت مبزحتنا نزكال أيقوننا مصحف كن رخبو سلازي نخيلي مالت سلازي لومي كابزنا يلومي تمرتنا يقدس أودوسيوس أقلالزا وي كأخابت نعقو مبرهي مسرت زخانة مصحف قدس زنببنايو ازيات ترديات نلو ما عندي ويكا إذا حساب زي أي ترد أن ننزل اتجزينا هزبي إمو نجزينا نتقاملو نباخمنا بهزبي حلف الله راي جزينا ننتقاملو بزعبا تيودوسيوس بزعبا قويتا اسكو قرز كله تانا يمود أتالو مزرعنا يتقصي بدحرزي نسلطان موت عطفئة نديابلوسون نحايلون سعاره نمعالسو أسرازي سبره نسيئول مارخة أبيتها تعوتها تافرسة أفدقى مهرت نساون قدست بيت خريستيان أرحاوه نخلو نزال عالم عربون هو الزخانة قدس سقون كبور دومون هابناي نازي موكاسي وانجيل يوحنس عدينا ترحاس كاب زنببالنا معرف شديشة 53 كساب 50 شعات تنزلو سقاي زبلعة دميستي نايزال عالمي وتالتو سقاي زبلعة دميستي بتخالا يموت هيكو قدانيو سقاي زبلعة دميستي نزال عالم مسايك نبري أنا والمسؤوخ نبري نابلت ذهبنا ازي نازي حجي اريوس فطوري تراسبي زبلو زلو مالت بدحرزي نسلطان موت هاتفا فطور نسلطان موت كتفا يكلني نديابلوسن نحايلون كاسعاره اتي تبجاوي ات مدحاني اتخحاسي يسوع كريستوس مني خغلصو خلو نمعصو اسرازي سبره نسيول مارخا ابيات اوتا تافرسه أفدقى محرت نساون قدس بيت خريستيان أرحاوه نقولو نزل عالم عربون هو زخانة قدس سقوق كبور دومون هابرنا
ግሩም ዝኾነ ኣገላልጻ እዩ ነኒ ኢየሱስ ክርስቶስ ንዝብል ኣብዚ ሓንቲ ጥቕሲ ከም ዝገይሩ ገሊፅዎ ማለት ሕራይ ሕጂ እውን ናይ ህዝቢ ግዜ ዝወስድ ዘለኹ እዚኣ ኣስተንቲነ ሎማዓንቲ ንብሎ ካብቲ ናይ ቅዱስ ቴዎዶስዮስ ኣገላልጻ እምነት ወይ ከዓ ካብቲ መሰረት ኣገላልጻ ዝኾነ መጽሓፍ ቅዱስ ዘንበብናዮ እዚኣ ኣስተንቲነ እዚኣ ተረዲኣኒ ትብሎ ግዜ ኣለና እቲ ግዜ ከዓ ናይ ጉባኤ እዩ ግዜና ንጠቐመሉ ሕራይ ግዜና ንጠቐመሉ ክልተ ነገሪ እዚኣ ተረዲአ እዚኣ ኣስተንቲነ ተጠቒምና ንኻልኦት እውን ነካፍሎ ዘይበረሃልና ሕቶ እንተለኻ እዚኣ ይበረህትለይን ትብል ሕራይ ሓብትና ሙሉ ሚታ ትገብርያ ስክሬታ ሓብትና ሙሉ ሚታ ይኮነትን ኣላ ሶሪ ኖ ፕሮብለም ሕራይ ህዝቢ ኣምላኽ ግዜና ንጠቐመሉ راي انتاي قدس تيودوسيوس نالبات توم دحر لنا زاتنا توم زنبرنا نيرنا هنا مثالي شو منت عسران كلتن نمنتع انا اريوس عنكفات كوينه مجمدا تقال انت عتبل زلا صباح لنا لو مغزيا سلازخونت تمنጭ መበገሲና ክንሪኦ ጽቡቕ ነገር ይሄድ ኢልና ማለት ንዓይ ንጥበብ እግዚአብሔር ቅድመ ሁሉ ተግባሩ ፈጠረኒ ከምዚያ ትብል ታጽሕፍት ማለት ፈጠረኒ ትብየ ጥበብ ፈጠረኒ አቡየ እምቅድመ ኩሉ ተግባሩ ያትብል ጥበብ ዝተባሃለ እግዚአብሔር ወልድ እዩ ከም ጥበብ ኢሎሙን ገልጽ ወይ ጥበብ ሰመድሃኒና ወት ኢሎሙ ገልጽ ወይም ስለዚህ ፈጠረኒ ቅድመ ሁሉ ተግባሩ ፈጠረኒ ካበለ እግዚአብሔር ወልድ እግዚአብሔር አቦን እግዚአብሔር ወልድ ፈጢርዎ ወልድ ፈጢርዎ ወልድ ኻና ዓለም ፈጢርዎ ይል ይዝወድቅ ማለት ንዓይን ጥበብ እግዚአብሔር ቅድመ ሁሉ ተግባሩ ፈጠረኒ ሕጂቶም ነዝን ሰምዕ ነዝን ከታተል ዘለና እንታይ ዝመልእኽቲ እዚ ቤተክርስቲያን እንታይ ለያት ትርጉሞ እንታይ ለያት ገልጾ አሪዮስ ከስለምንታይ በዛ ጥቅስ እዚያ ንበይና ተዓንቂፉ نزبل مسرت نايو مصحف قدس كم يقرنا خنم كم ننببو أبتاع قدامين تزبل كوان تأميلون ولدنا أم ببالة كرتاس امتنتا اسكتف ساميتا كرتاس مالت صحفتي وي مصحف مالت حسابات كنه تخيرنا نبينا حانت تقصي نعملت سم እግዚአብሔር ጽውዕ ዘበለ خدحني قال أملاخي زمالت سم እግዚአብሔር ዝጽውዕ ዘበለክ ክድሕን ورد مسبلنا أب حند تقصب كل تقصي قويتاي زبلني نمنقس أملاخ يأتني قويتاي مالت مسوع يكونني حجي أبي تفل اللي زلو خلنا نبغى خلنا حدا نتابينا سم እግዚአብሔር ጽውዕ ዘበለ خدحني تبلقال بقى سم እግዚአብሔር ጽውዕኻ دحين الله سم እግዚአብሔር ጽውዕ دحين الله يلو
ነፍሱ ከተታልል ወይ ካልኦት ከተታልል ክእል ማለት ስለዚህ ኣብ ትሕልፍ ምስ በልና ከዓ ጎይታይ ዝብለኒ ኣይድሕኒ ሕጂ ሓንቲ ቁልፊ ንክልቲአን ተተሓሓዘን ኣላ ማለት ስለዚህ ንሳ እንታይ ፍቃድ እቲ ኣብ ሰማይ ዘሎ ኣቦይ ዝገብር ስለዚህ ጎይታይ ክብለኒ ከሎ ፍቃድ እግዚአብሔር እንዳገበረ ሕጊ እግዚአብሔር እንዳገበረ እምበር ሕጊ እግዚአብሔር እንዳተሓሰ ሕጊ እግዚአብሔር እንዳፍረሰ ጎይታይ ዝብለኒ መንግስቲ ኣምላኽ ኣይኣቱኒ ነቶም ብስምካን ምህር ነርና ብስምካን ተኣምራት ንገብር ነርና ዝበልዎም ሓንቲ ቃል ይመልስሎም ካባይ ረሓቁ ገበርታ ዓመፃይ ኣገልገልቲ ኣምላኽ ምስ ኣምላኽ ዝነብሩ ዘለው እንዳመሰሎም ስርሖም ግን ናይ ዓመፅ ናይ ትኹፉእ ስራሕ ይሰርሑ ነይሮም ስለዚ ደገ ኣምላኽ ከዓ ተዓፂዎም ማለት ስለዚ ናብታ ርእስትና ንምፃእ ንዓይ ንጥበብ እግዚአብሔር ቅድሚ ኩሉ ተግባሩ ፈጠረኒ እዚኣታ መበገሲ ስለዚህ ውርድ ኢሉና በሐዲስ ኪዳን ተመጽዩ አብኡ ተመጽዩ ምዕራፍ ግን ኩሉ ብኡ ኾነ ቃል በመጀመርታ ነበረ ተቃል ኣብ ኣምላኽ ነበረ እቲ ቃል ኣምላኽ ነበረ ብኡ ከዓ ኩሉ ተፈጥረ ወንጌል ዮሐንስ ምዕራፍ 1 ካብ 1 ክሳብ 4 ድሕሪኢና ማለት ክሳብ 5 ህይወት ኣብኡ ነበረት ታ ህይወት ከዓ ብርሃን ሰብ ነበረት ኢሉ ዝገልጻ ማለት ስለዚህ እግዚአብሔር መስገን ከመይ ገርና ከም ነንብቦ መጀመርያ አሪዮስ በኸመይ ከም ዝወደቀ ቅዱሳን አቦታት በኸመይ ገሮም መሊሶምሉ እዚኻ ነቲ ዝተጋገየ ዓንዲ እምነት እቅበተ እምነት ክጸንዕ ከም ዘለዎ ንሕና ከነንብቦ ከለና ከመይ ገርና ነንብቦ ዝሰሓቱ ሰባት ከየስሑትና ከመይ ገርና ነብስና ነዳሉ ነቶም ዝሰሓቱ ንክንመልሶም ብለውሃትን ብፍቅርን ከመይ ገርና ቃል ኣምላኽ ክንዳልዎ ከም ዘለና ዓቢ መልእኽቲ ኣምላኽ ማለት ተራ ነገር ኣይኮነን እዚ ዘለና ኣገልግሎት ምስ ድሕነትና ምስ ድሕነት ምስ መሰረተ እምነት ዝተተሓዘ ማለት ናይ ታሪኽ ወይ ናይ ድርሰት ወይ ናይ ተኣምር ኣገልግሎት ኣይኮነን እዚ መሰረተ እምነት ዝኾነ ሃይማኖት ኣበው ልክዕ ከምቲ ጽሑፉ እምነት ቅዱሳን ኣቦታት ዝብል ማለት ከምቲ ብይሁዳ ዝረኣናዮ ሓንቲ ግዜ ኣብታ ናይ ቅዱሳን እምነት ጸኒዕኹም ይዝብል ሓንቲ ግዜ ንቅዱሳን ዝተዋህበት እምነት ኣብ ሓፂር ግና ኢና ርኢናዮ መልእኽቲ ይሁዳ ሕጂ ኣብ ራእይ ዮሐንስ ምዕራፍ 2 ኢና ዘለና ቅድሚ ቁርብ ሰሙናት ዝረኣናዮ በታ ሓንሳብ ንቅዱሳን ዝተዋህበት እምነት ጸኒዕኹም ክትጋደሉ ኣብ መልእኽቲ ይሁዳ ምዕራፍ 1 ቁጽሪ 3 ሓደ ምዕራፍ ዘለዎ ማለት ሕራይ ምናልባት ምልክት ስለ ዘይረኣኹ የስቂለ ዝቐፅል ዘለኹ እቲ ግዜ ናይ ህዝቢ እዩ ካብዛ ናይ ሎም ዓንቲ እዚኣ ኣስተንቲነ እዚኣ ተረዲኣትኒ ወይ ከዓ እዚ ገላልፃ እዚ ኣይተረዳእንን ክልተ ዕድል ኣለና ማለት ኣቦና መርጌታ ኣቤት ኣዴና ተረሓስ እዛ ተመፅሓፍ ኣበብታ ቁፅሪ 6 ደላሲ ብድሕሪ እዚ ንስልጣን ሞት ኣጥፍአ ንዲያብሎስ ሓይሉን ሰዓረ ሕጂ እዚ ኩሉ ዝስዒሩ ጌታና መድሓናን ኢየሱስ ክርስቶስ ንዓና ህይወት ክህበና ስጉኡን ደሙን ንዕኡ በሊዕና ሰቲና ከኣነ ከም ህይወት ክንረክብ ኢሉ ኣጋዓኒ ወይ ከምኣ ተረዲኣት ንተጋላልፃ ቁርብ ተኣሽም ቢለ እምበር እዚ ኩሉ ስዒሩሲ ኣብዚ ደብፅሓና ጎይታና መድሓናን ኢየሱስ ክርስቶስ ክብርን ምስጋናን ንዕኡ ይኹን እዚ ኩሉ ስዒሩ ነቲ ሰይጣን ስዒርዎ ንኩሉ እቲ ማዕፆ ሲኦል ሰባቢሩ እዚ ኩሉ ገይሩስ ህይወት ንዓና ንክህብ እሞ ክብርን ምስጋናን ንዕኡ ይኹን ምር ባዕልኹም ከኣግለፁ ኣቦናይ ቃል ህይወት የስማዓልና ኣዴና ትርሓስ ነዚ ኩሉ ስዒሩ ተን ክገልፀን ከሎ ንስልጣን ሞት ኣጥፍአ ኢሉ ቀዳማይ ንዲያብሎስን ንሓይሉን ሰዓረ ኢሉ ካልኣይ ሳልሳይ ንማዓፁ ኣስራዚ ሰበረ ራብዓይ ንሲኦል ማረኸ ኣብያተ ጣዖታት ኣፍረሰ ኣፍ ደገ ምሕረት ንሳውን ቅድስቲ ቤተ ክርስቲያን ኣርሓወ ንኩሉ ንዘለኣለም ዕርቡን ህይወት ዝኾነ ቅዱስ ስግኡ ክቡር ደሙን ከኣሃበና እታ ናይ መወዳእታ ሓብትና ልኡለ ኣመስለኒ እምቢባታ ኣብ ኤፌሶን 1:14 ንሱ ምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ ኣብ ዓድና ፍሉጥ ዝኾነ ብፍላይ ኣብቲ ናይ ዕዳጋ ከብቲ ምስከድካ ንሓደ
كتجزء زوسن كايو تريت عربون تخفللو مالت عربون كفيل كان دهر كيركا اتوانا خبتن نخال ولا زيادة واقان ترخبلو نخال كشوط اي كيلني مخنياتو عربون تخفيلو اللي مالت حجي نمدحان تريتو يلو نوداس يخبرو عربون رستناي نهناس عربون رستناي بخربور دم كريستوس تعدقنا هنا ناي كريستوس كوين نتمال تزشايل سب عربون تخفيلولس تودي توانا ولا زيادة ولا عزف وغير كبالو نخالك شوطي مخنياتو عربون تخفيلولي مالتي نحنا خاخومي واقع تخفيلنا كبنتي أدينا ترحز استنتنا أمك على هو تسمع لنا أدينا الرأي كالوت أبونا إني هو تنشتي يبزي أكون كورتك استجيرات إن الله تانكيو إذا حجي ترحس دم جيركم قالتكم ما أنا قلت أنا عايز كرسوسي بتعمي رؤي نجاريو نعنا خبل نخلط عليسوس نعنا وينادحيننا حجي أنا بتاع قصر خلته كورتك استكوين اللخم بات هذا تاع دونغو تاع تبهل دقعة إرمس كبلاي كألكون أبتي بايبلسي مستوي أبدي مصحف زلو 11 فوريت 4 3 5 4 تنات زلاجن سر خلفك وتحتك الرمات سلازل لوا دقع إرمياس سلسته إنام ببنيا سلسته 4 3 7 5 4 أو سلسته أوكي 11 أيقونة نامناتي 11 نيراسي حكي كبلاي كألكون أتليستسي قربتي ناي إرمياس إنديا قلنا حج خوص عبد نوالا ترد أن تخون سنتم ببقاقن إمبارك أبتا نمبر كلتسي إمباركس إزي فطور زتسمي منيو إتا أب مدري زترعي مصدق السبكة زتمالا لسون زتمالا لسون من كم زخونة من انتي خرد أنا إتا عبي نبي إرمياس أما أخلنا يمتع يحكي أمزلو مالتي هو أما أخلهم نخمت إزي أملاخنا إيو مسوخ خالق يبون كل حقي قنوع ممرحي خمز خون جباري بدحرزي أب مدري ترعي مصدق السبكة بأكل تمالالسي بلي حجيسي بزوح التعشمية باللي نامنا إرمياس تحقسي انت عينة تحقي وحقي قلنا of course انت عشمي لله ملو خالق يلبون كله حقي قنع ممرحي خمز خون جباري التنحقتاتسي انت قلت كتبره لنا بتي كم تجيرو من عقو كحاتوسي انت اتحقي نعنا خي ابزب بخميك استاخن جبران لسا عرتي قاعتا حجي خم ببايتا معرف سلستن معرفة با هيلب تقدر تخون እግዚአብሔር መስገን ሕጂቲ ኣብ ዘበን ትንቢት ነቢ ኤርምያስ ዝነበረሉ እቶም ህዝቢ ናብ ርክሰት ናብ ኣምልኾ ጣዖት እቶም ካብ ካህናት ናብ ስስዕትን ናብ ርክሰትን ናብ ዓመፃን ኣብ ዝዘንበሉሉ ግዜ ተመለሱ ይብለኩም ኣሎ እግዚአብሔር ተመለሱ ይብለኩም ኣሎ እናበለ ነቢ ኤርምያስ ብልኡኽ እግዚአብሔር ክኸይድ ከሎ እንታይ ይብሎም ነይሩ እንድሕር ዘይተመሊስኩም ግን እግዚአብሔር ነዚ ሃገር የሕሊፉ ክህባ እዩ ባቢሎናውያን መጽኦም ከዓ ነዚ ሃገር ነዚ ህዝቢ ማሪኾም ንባቢሎን ከውርድዎ እዮም ይብሎም ነይሩ ማለት ሕጂቶም ገዛእቲ ዓለም እዚ ኩሉ ግዜ እቲ ፖለቲካ ዝበሃል ማለት ብቃል ኣምላኽሲ ናይ ሓሶት ነገር ነቲ ህዝቢ ንምትላል እንድዩ ሕጂቶም ገዛእቲ እንታይ እዮም ዝብሉ እዚ ምስ ፀላእትና ተሻሪኹ ነዚ ሃገር ከዕንዋ ነዚ መንእሰያት ከተሃልሎ ከርዕዶም ንኸይቃለሱ ሃገሮም ሕሊፎም ከይሂቡ ከም ዝገብር ኣሎ እንዳበሉ ካህናትን እቶም ነቢያትን እቶም ነገስታትን ቤተሰቡን ኣዝማዱን ኮይኖም እዮም ናብቲ ማይ ዘይብሉ ቀላብ ጉድጓድ ዝድርብይዎ ማለት ሕጂ ተመለሱ እንደዘይተመሊስኩም ግን እግዚአብሔር ንባቢሎን ክድርብየኩም መራሕትኩም ካህናትኩም ነቢያትኩም ናኡ ክጓሓፊኦም 7 ዓመት ከዓ ሳንቃ ማለት ከምዚ ንእንስሳ ኣብ ኣፍንጭኡ ሰቂርካ ትውጥጠሉ ነገር ማለት ብሳንቃ ንፀላእትኩም በፍንጫ ከተገዝእዎም ኢኹም እንዳበለ የጠንቅቆም ነይሩ ማለት ኣይሰምዕዎን መዓልቱ ምስ ኣኸለ እግዚአብሔር ንባቢሎን ኣምፂኡ ንኩሎም ተማሪኾም ከይዶም ማለት እዩ ታቦቶም ተማሪኹ መቅደሶም ፈሪሱ
ካህናቶም ኣብቲ ቤተ መቅደስ ተቐቲሎም ደናግሎም ኣብ ቅድሚ እንተ ዓሚፀን ነዚ ኩሉ ውርደት ምስ ረኣየ ዝድጓዕ ማለት ልቕሶ ማለት እዩ ልቕሶ ሽዑ ኣብዚ ይነብዕ ነይሩ ማለት እዩ ኣነብዕ ህዝበይ ከም ዝኾይኑ ድሓር ከምዚ ኢሉ እንዳነበዐ ከሎ እግዚኣብሔር መልሲ ይህቦ ማለት እዩ እንታይ እዩ ዝብሎ ኣብ 29:11 ኩሉ ግዜ ኣቦና ኣቤ መልኣከ ሰላም ዝጠቕስዋ ጥቕሲኣታ ናይ ተስፋኒ ኣምላኽ ምስ ተማረኹ ኣብ ሓደ ዓመቶም ኣነ ዝሓስበልኩም ሓሳብ ድሓን እዩ ሓሳብ ድሓን እምበር ሓሳብ ክፉእ ኣይኮነን ስለዚ ድሕሪ 7 ዓመት ምስ መልአ ናብዚ ቦታ ክምለሰኩም እዩ እግዚኣብሔር ክዕረቐኩም እዩ ስለዚ ብቲ ዘለኹሞ ብዙሕ እምበር ኣይተዋሃዱ ግራውቲ ኣጥርዩ ኣታኽልቲ ወይኒ ተኸሉ ንወዳትኩምን ንዋልድኩም ከዓኒ ምስ ኣህዛብ ዘይኮነ ነንሕድሕዶም ኣመራዕዕዎም ኣብ መወዳእታ ግን 7 ዓመት ምስ መልአ ግን እግዚኣብሔር ክምሕረኩም ክምለሰኩም እዩ እቶም ድሕሪ ዓመት ክትምለሱ ኢኹም ዝበሉ ዘታልልኹም ዝነበሩ ሓሰውቲ ነቢያት ሕጂ እውን የታልልኹም እዮም ዘለው ኢሉ ኣምላኽ እቲ ኣኺልና ደርቢና ሕጂ ካብ ፋርስን ባቢሎንን ደቂ ደቀና ኣይንወፅን ኢና ሎም ተስፋ ቆሪፆም ዝነበሩ ከምዚ ገይሩ ተስፋ ይሂቦም ሕጂ እቲ ሕጊ እግዚኣብሔር እንታይ እዩ ዝብል ንሕጊ እግዚኣብሔር ደርቢዮም ኣብ ጣዖታት ምምላኽ ኣብ ርክሰት እቲ ዝኸፍአ ከዓ እቶም ካህናትን እቶም ነቢያት ዝበሃሉ ለውያውያን ዝበሃሉ ብዙሕ ግዜ ብዛዕባ ጓሶት ኤርምያስ ከመይ ዝመሰለ ይፅሒፉ ዘሎ ማለት እዩ ኣብ ከምዚ ዝመሰለ ሕጂ እቲ ምስ ደቂ ሰብ ከዓ ዝተመላለሰውን መን ከም ዝኾነ ምእንቲ ከረዳእና እቲ ዓብዪ ነቢ ኤርምያስ ኣብ ማእከልና ይምፃእ እዚ ኣምላኽና እዩ ምስኡ ካሊእ የልቦን ኩሉ ሕጊ ቅኑዕ መምርሒ ከም ዝኸውን ገበረ ብድሕሪ ዛ ኣብ ምድሪ ተረአየ ስለዚ እቲ ሕጊ ዝሃበ ነቶም 10 ትእዛዛት ኣይተቕተል ኣይተሓሱ ኣይትዘሙ ዘይገንዘብካ ኣይትድለ ብጀካይ ካልኦት ኣማልኽቲ ኣይትበሉ ኣነ ቅዱስ እሞ ቅዱሳን ኩኑ ኢሉ ዝሃቦም ነዚ ኩሉ ገዲፎም እዮም ናብቲ ምድራዊ ርክሰት ጠንቀላዕላዕ ኢሎም ማለት ነዚ ውድቀት እዚ ከድሕን ከዓ እምበኣር ኣብ መስቀል ተሰቂሉ ዋጋ ደምና ኣብ ክንዳና መርገም ኮይኑ ንመርገምና ብዶማ ሓፂቡ ዕርቡን ጥሪቱ ገይርና ማለት ዕርቡን ርስቱ ገይርና ማለት ምናልባት ተመልሻ እንተ ኮይንና ወይ ኣቦና ብጣዕሚ ገሊፅኩም እልያ ወዝብ ብጣዕሚ ኮንፊስ ኮይነ ነይረታ ክሳያሲ እታ ፅሕፈታስ ካይ እንዳሓንቲ ትመስል ግን ብጣዕሚ ገሊፅኩም እለይ ንዓና እውን ኣብዚ ዘለናዮ ሕጂ ከምዛ ዝገለፅኩማ ኩሉ እቲ እምነትና ኹን እቲ ክስታይና ኹን ሲ ናብቲ ናይ ኣምላኽ ጥራይ ናይ ካልእ ክስታይ እንታይ ዝበሃል ዘይኮን ነገራት ክስታይ ክንገብር ከም ዘይብልና ኣብ ካልእ ሃይማኖት ከነብል ከም ዘይብልና ኣብቲ ዝኣመንካዮ ሲ ገሊፁ ነግረና ኣሎ ምስኦም ኣባይታ ምስኦም መፂኡ ኩሉ ከም ዘድሓኖም ከም ዝሓገዞም ሕግታት እቲ 10 ትእዛዛት ኩሉ ሲ ብጣዕሚ ነግረና ኣሎ ንሕና ከዓ ኣምላኽ ይሓግዝ ልብናን እምነትናን ከነፅንዕ ቴንኪዩ ኣሜን ቃል ህይወት የስማዓልና ሕጂ እውን ከምኡ ዝብለና ብዙሓት ፅዋዓት ብዙሓት ሕሩያት ግን ውሑዳት ስለዚ እንተተኸኣሎም ነቶም ሕሩያት እኳ ነቲ ኣናእሰባት ጥራይ ዘይኮነስ ነቶም ሕሩያት ንምስሓት ዓበይቲ ትእምርትን ተኣምራትን ክገብሩ እዮም ንስኻትኩም ግን ኣብ እምነትኩም ፀኒዕኹም ደው በሉ ክሳብ መጨረሻ ዝዕገስ ከዓ ክድሕን ኢሉ ተስፋ ሂብና ኣሎ ማለት ስለዚ እቲ ናይ ዘበና ፈተና ከዓ ቀሊል ነገር ኣይኮነን ንሕሩያት ከስሕት ዝኽእል ዓበይቲ ተኣምራት ክግበር ኢሉ ኣሎ ቃል ኣምላኽ ይኹም ኢሉ ሕጂ ቀሊል ነገር ፈተና ከም ዘይኮነ ኣብ እምነትካ ምፅናዕ ፍልጠት ኣብቲ ሓቂ ኣብቲ ቅዱስ ነገር ተፀጊዕኻ ናብኡ እንተተፀጊዕኩም ንሱ ከዓ ከፅናዓኩም እዩ እታ ናይ ሲራክ 24 ዘንበብናያ ናብቲ ፅኑዕ ኣምላኽ እንተተፀጊዕኩም ንሱ ከዓ ፅኑዓት ክገብረኩም እዩ ሓቂ ሕራይ ካልኦት ሎሚ እዚኣ ብጣዕሚ ቃል ሂወት የስማዓልና ኣሜን ኣሜን ህይወት ሓብተይ ሕራይ ኩልኹም ህዝበ እግዚኣብሔር ሎሚ ካብዚ ናይ ቅዱስ ቴዎዶስዮስ ኣገላልፃ መሰረተ እምነት እዚኣ ተረዲኤ እዚኣ በሪሃትለይ ወይ ካብቲ ጥቕስታት ናይ መፅሓፍ ቅዱስ እዚኣ ተረዲኣትን ንብሎ ወይ ከዓ ዘይተረዳእና እዚኣ ይበርሀትን ንብሎ ሕጂ እውን ቁርብ ደቃይቕ ኣለዋና ግዜና ክንጥቀመሉ ንኽእል ኢና ሕራይ ሞ ክሳብ ምልክት ትህቡኒ ኣቦና ኣቤ መልኣከ ሰላም ቃለ ምዕዳን ክህቡና ናብ ኣውደ ምህረት ብክብሪ ይዕድም
رأي كبرنا مسكانا أملاك يكون قال هوت يسمع لنا ربنا لمن أقلقلتكم يبارخكم وين عفتنا ترحاس زماري ملاخت يسمع لنا كزمر له ينبركي تم كلكم توعبكم تقصتات من باب نذا تزمرت لنا مزمر وين بتقسي أسنيكم حسابكم ذهبكم كلكم جابير زمن أقلقلتكم يبارخ جابير أملخنا نزي قبا أزي سلا زغفتلنا كبرنا مسقانا نعو يكون تقسي أريوس زتعنك فلا سحيتو نخالق زسحة الله وديقون نخالق زودق الله أبونا تقادا قامي كقلت لنا صني حميم دارقا أبزن كلن زببناين تقسطاتون تداقاقي ما بوحدو 3-4 جزيه تنبي بقى انتاي سلازخونت اتا نعقو حانت تقصل علو زودقتو نحنا دما بقى خين ودق ويدما اتهم بقى زودق أريوس حجون استيل ناتو سعبتي اللو أريساويان مالت جهوبا ويتنس مالتهم نكريستوس فطور زبلوهم أبتا ناتهم مصحف قدوس انت دارئينا ونتا أب وانجيل يوحنس معراف 3 قصر 13 من البات تقولي لي أبونا خرمنيهم بجكات خاب سماي زورده أب سماي ونزل ودسب ناب سماي زديبه حدا كويل بون تبل قدولي أنا بسماي زديبه حدا كويل بون زبلون أبتان السمد تقوملا جزا خكل تقوينهم يخوحيهم تريوهم دحركمكم تامز حف قدسهم من دحر إخياقن إزي أون أبتي زحزوا مزحف قدس يلان أما كم حقي زي إتي جيغات مرتي مش متى ملسي مرتعو زقربو قدسان أبوتاتنا يوم حجنا حنا ندالو صحف ويدما نصحفو مصحف يبلنا اتصحفهم ذهبنا نعو انتن بيبنايو نعو غزين تيبنايو نعو دما بقبو انت دعا تردئنايو اتزلو مصحفتي نتوم زسحتو سحيتم كيسحتنا تقاقيم كيقاقينا وديقوم كيودقنا مجمريانا عنا دو كنبل كنياتو نخالق تكون دحركونكا نسخا دو كتبل علىكا دحر وديكا نتزواد أغتنسو كتتنسو أي تخيلن إخا أما إذا دما تاريخ زي كونه انتاي كوينة من وديقوم نحنا دما خين ودق انتاي كوينة من تقاقيم نحنا دما كم آتهم كينقاقة اتحقن اتقنعن اتمرتعو زلوه صحفنا نمهر زلنا أبزا قطر حمشته نسو نايبيتا كريستيان رئيس مؤمنان إيو قداماي بخر موتات كأ نسو إيو مأنت زخاء أمانيئل بترجمو እግዚአብሔር ምሳና እዩ ተሰሚየ ስለዚህ ድማ እቲ ቅዱስ ስጋ ምስ እግዚአብሔር ቃል ሓደ ዝኾነ እግዚአብሔር ዝፈጠሮ ኩሉ ቀዳማዊ አምላኽ ከም ዝኾነ ተነግረ ንሱ እንታይ ኢልዎ ናይ ቤተ ክርስቲያን
رئيس مؤمنان ايو رئيس زي يقول له محاور كنقاسقس ايكئلن ايو رئيسنا دما كريستوس ايو قداماي بخور موتات بفقادو نموت تقبلوا بسلطانو دما نموت دما شعروا سلازي سمو أمانيئيل أمانيئيل مالت دما اجزي أبيهر مسانا دما تسميه سلقالو أملاخنا مسغانا يبصحيو أما شدشته قطر طرحينا أنبيبنا لومي جن أبل لهم قطر دما 3-4 كساب 5 زغون تقسيتات زنبب سلازنبورو دما بزح معرا مصحف قدسينا كننبب أمسينا مغنياتو أبوتاتنا كروتعو خلو تملسو خبلو خلو تقاقيخم كبلو خلو مرتعو من ينور تدائلنا اتقدس مصحف منفس أملاخ زنفسو مصحف قدس ينورو لومي دارقا أبكن نخالق مصحفتي بمصحف قدس نمازنو نتي قدس مصحف بخالق مصحفتي إنا مزنايو نمصحف قدس أبتحتي نخالق مصحفتي دما أبلع علي قرنا بزح كم تزدله أب أمنتنا خنصنع كم تزدله بمنفساونتنا خنعبي كم تزدلون أب تمستيرات بيت كريستيان كنساتفون أي نخئلن ألنا أما رئيسي مصحف قدس كالي زتقوس وتقسي لنا بوتاتنا أبزي زي هيمانة أبو كام نجمرات حجكا كله كابولين كاب حدش كيدانن مرتعوهم نتزبال وقال دما منشو مصحف قدس مخاني مهيرامنا نمهار زلنا أمو نأريسون بقال أملاح قرميهم شعيرمو كم زي أبونا زبالوو حانت تقسي تقود أكايا تدفع أكايا كلت حدثي كلت تقسي اللاجيبوسي سب كم زتقف جيرو إلهم الزارب حدبو سميعيهم كيد نستغاد ما كم أجبر زبلالو أما صحاب قدس يهودا خيد دمات حنك أزبل دمالو حجن خلتي أن الله جيبو كيد نستغاد ما كم أجبر مسا يهودا حنك أتبل أتساقاقعو سب دما بخم دما كم زمتيلم كزاربو سميعي حجي أنو حبيلنا لعليلنا جميرنا خم جمريا نتاتقص تحتي أن لعلي أن تنبيبنا بزح مرداتا بزح أفلطون كهلونا يخيلي مو سلازي زمسنايو مشت እግዚአብሔር አምላኽና ክብሪ ምስጋና ንዑ ይኹን ዝርዳእና ቋንቋ ከምቲ ዝርዳእና ገሮም ኣቦታትና ኣዳልዮም ኢልና ኣለዉ እሞ ነቲ ተዳለወ ሰሚዕና ነቲ ተዳለወ ኣንቢብና ነቲ ተዳለወ ኣፅኒዕና ድማ ኣብኡ ክንፀንዕ እግዚአብሔር ንኩልና ይሓግዘና ስለ ኩሉ እግዚአብሔር ክብሪ ምስጋና ንዕኡ ይኹን እሞ መደብና ብጸሎት ክንዓጹ ምናልባት ኣብታ ወንጌል ዮሐንስ ምዕራፍ 3 ቁጥሪ 13 ኣቦና ተወሳኺ ሓሳብ እንድሕር ኣለኩም ኣስፋሕ ተቢልኩም ድማ ጽቡቕ የመስግን እግዚአብሔር ተመስገነ ይሁን ቃል ህይወት ይስማዓልና ኣቦና በኩል ተገሊጽ ዝኹል ዝኾነ ዝውስኸለ ይብሉና ኣቦና ክብሪ ሃበልና እግዚአብሔር ይደግፍኩም ቅዱስ እግዚአብሔር አምላኽና ስለ ሁሉ ተመስገን ስለዛ ምሸት እዚኣ ነመስግነካ ስለዛ ሃብካና
ساعات سلنا زقباء زخفت كالنا كبر مسكانا نعخا يخون زقباء زد ما أملاخنا كبر خاز قل له نحنا ونخبرها دو النبللو اسمكا لأن مبال نقدسنا دو كنبللو نعملاخنا سخ حقزنا تخم هارزم سنة عملاخنا وتوم زودقو نحنا دما كم عتم كين ودق ممهارينا وتوم نزقال زحل اليوم مودعتهم تسبقه دما نحنا دما نزقال زحلينا مودعتنا خصبقيو تداليلنا زلمو كود قدحنا اب امنت صنيعنا مودعتنا يصبقلو غبرلنا نعلم سلام نزازلنا يهاجر سلام هاجرنا نزبنا نقرابتنا أمانقنا سلام هابنا كم حرت كمبر لنا يتخيدنا ودي سم موداتو انت تصبقي موداتا كلنا تصبق لنا أب حمام زلو حماما فوسلنا أب حزن زلو صاننا علنا تجنيقهم زلو رهولهم طميم زلو نسعلنا بسقاب نفس التأصرف تحلنا فحزب ولا أكبلنا أب صعبا مكراب شجر زلو دما مسترف ترلهم وفرو دحانيت ولنا زقش دما دحان ملسلنا كلهم ولدنا النعبيهم زلنا أملاخنا أوداتهم أولدهم عبيتهم نعشتهم بارخلنا نعاخا زقون قبرلنا بناي دينا قدس رنجل مريم ملادنت بناي ملاخت ترادعنت بناي نبياتنا ورياتنا صادق أن سمايتاتنا صلوتاي تفلينا كعبنا أو نعرقاو صادق برخات رديت كفلنا سلام عليكنا أخنا مسكنك سلام حضرنا سعجيب سلام بتعنا زحلقنا نمسكنك ترى هيوتنا دما أملاخنا هيوت بزي بقى طعما يكونوا نمو نبقى خانم عقبال لنا أفسمايات نبرابونا سمكا يقدس انقصغات مسا فقد كانت أفسماي كوم دما أمدري يكون نعلت مقبنا لما حبنا احنا نزودلنا بدلهم كم زحدقنا لهم بدلنا نأوسانا دقلنا كوكفاد احنا النمبر أفتنا يتأتونا انقصن حيلين كبرن نزل علمنا تكائما أمين أوزت يا مريم ناي قدس جبريل ملاك سلامتا سلام لك لخو بحنا غدن قليخي بسقاخون دنقليخي ودى إجابير توات قويتها سراوي سلام لك لخو بسخي كاب أنس برختيخي فركر سخون برخيو وملتا تسقا إجابير مساخيو وفسيتي داسي والكي عطياتنا خسريلنا نفتو ودخي يسوس كريستوس مانتانا محرات لمن لنا أمين يفتحوا ويسري زينا أملاك المرانيس كريستوس كانيكا كانا سريات أردم ساسي أوسا قولدو لبرو كساتي برهان أنتم أويا كانت وأويا دياقونات إدو أنا سايرو قصانات ببسمكم مكون فتانا ونصحانا يراسيان نسكلوان سميات زيو مهارنا كرسوس مبال عصد تغلتي زيو مهارنا كسوس دي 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 مهارنا كرسوس كمون بنت أجزيتنا مريم مهارنا كرسوس مبال عصد تغلتي بنت أجزيتنا مكسوس بنت أجزيتنا مكسوس بنت أجزيتنا مريم مكسوس بنت أجزيتنا مكسوس بنت أجزيتنا مكسوس بنت أجزيتنا مريم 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 مهارنا كرسوس أجا قويتنا يسوس كرسوسن فقر إجابي ربون حبرة منفس قدسن أبلع لينا أبلع لكلكم من أبلع لي أبزز لنا يبطان أزفن دربن كويني يورد كبرن مسكانان نعم لاقيكم كلكم زمن قلقلتكم يبارخ برخ مشات برخ ليتي قبرلنا مين قال هوت يسمع لنا يسأل يسألوت تمهل الله يمهل الله كل كرم إجزابير عريقو مع زورر حرد زورر يقبرلنا استمهرنا يوم تمرتي سمعنا قال أملاك سلاسان سوسان مئة سنة يفروش تنافري كنسات قالو هندحنا له كنقل له هنقل له نا إجزابير قدس فقادي هنا لنا نتوم قدس بيت خريستيان اتهوا قلقلوت بأنك عدوان بتبعتن بهدعتن جزيكم سرحكم عرفتكم أنا وحيدكم تكاتات الوزن سخم تكاتات الوزن لهم كا بتبحبوا زر إجزابير أملاكنا أملاك قدسان سيادة صادقان أثبته تان خفلكم كم تخساب الساعة بمحرة عقيب وأبز قدس قبائي تساتفنا جميرنا خنود زردعنا نزمت قبائنا بدحنا سلام عقيب بخمس خنقابا نا إجزابير
ቅዱስ ፍቃድ ይሁነልና ነቶም ለይትና ዝኾነ ሰላም ለይቲ ይግበረልና ነቶም መዓልትኹም ዝኾነ ከዓ ሰላም መዓልቲ ይግበረልኩም ብሩኽ ሰሙን ገይሩ ኣብ ዝመጽእ ብድሓን ሰላም ይረኸበልና ሰላም ለይቲ ንኹላህና አሜን። አቦታትና ቃል ህይወት የስማዕልና እንኳዕ ደሓን መጻእኹም ከኣቦና ርሑስ አሜን ጥዑም ምሸት ጥዑም ለይቲ እንኳዕ ሰላም ጸናሕኹም እንኳዕ ሰላም ብሩኽ ለይቲ ሐሙስ ያራኽበና አሜን ሰላም ለይቲ ንኹላህና ይግበረልና አሜን ኣደሩ ሰላም ለይቲ ህይወት የስማዓልና አሜን ለይቲ ለህይወት ይስማዕልና يسمعنا أبويتكم يبارك አሜን ቃል ህይወት ይስምዐልና አገልግሎቱም ረኽ መጥዕና ይሃብኩም ኣብ ኩሉ ህይወትኩም ቃል ህይወት ይስማዕልና